ኦኬ፣ ሕጂ መደብና ጀሚሩ። ዝኾነ ዕንቅፋት ኣጋጢሙ ነይሩ፣ ግን ተመስገን ቀልጢፍና ኣሊና። ሕራይ ሓውና ተኽለ ተመስገን፣ እንድሕር ኣለኻ ኮይንካ ወይ ከዓ ማይንግሳይ ናባኻ መድረኽ እሞ፣ እቲ መደብ ክጅምረልና፣ ክቡር ጋሻና ከዓ ኢድካ ሓፍ ኣብል። ናባኻ ኣለኻ ዶ እሱ? ኣነ ኣለኹ፣ ኣለኹ ዶ ሓድነትና? ስማዕ ኣለኹ ዶ? ኦኬ፣ ወጋሕታ ኣሎ። ያ፣ ግድ። ክቡራት ኣሕዋት፣ ከመይ ቀኒኹም? ኩልኹም ተኸታተልቲ ሕድሪ ጀጋኑና፣ ከምቲ ልሙድ፣ መደባት ዕዮ ናይ ሕድሪ ጀጋኑና እትከታተሉ ኩልኹም ደለይቲ ፍትሒ፣ ሰፍ ዘይብል ሰላምታና ይብጻሕኩም። እቲ ኩሉ ትገብርዎ ለይትን መዓልትን ብስቅያት ህዝብኹም ተሰሚዕኩም፣ ኣብዚ ንነዊሕ ግዜታት እናመጻኹም ሓሳባትኩምን ስቅያት ናይ ህዝብና ክቃለለሉ ብዝኽእል መንገዲ ምቅላስኩም ዘለና ክብርን ውሑድ ኣይኮነን። እምበኣር ሎሚ ከምቲ ትፈልጥዎ ዕዱም ጋሻና፣ ኣቶ፣ ኖ፣ ዕዱም ጋሻና ገዲም ተጋዳላይ ጎይትኦም ኢማም ካብ ሕቡራት መንግስታት ኣሜሪካ እዩ። ኣቶ ጎይትኦም ከምቲ ኩላትኩም እትፈልጥዎ ከከም ኣድላይነቱ ተሓቲማ እትወፅእ ኣዳላዊ ናይ መጽሔት ፍትሒ እዩ። ንሎማዓንቲ ሒዝዎ መጺኡና ዘሎ ኣርእስቲ ግን ብመልክዕ ሰሚናር ከቕርቦ ዝደሊ ዘሎ፣ ከምዚ ዝስዕብ ይኸውን። ኤርትራዊ ህዝባዊ ምንቅስቃስ ይኣክል ንኽዕወት እንታይ የድሊ? ካብዚ ኸ ናበይ? ብዝብል እዩ። ኩላትኩም ከኣ ብዕቱብ ተሳትፎ ንኽትከታተሉ ብኽብሪ ንዕድም። أيها الإخوة، سيداتي سادتي وآنستي، اليوم السبت 30 نوفمبر 2019، إدارة الغرفة لحدري جاجانونا تقدم إليكم السيد قيتوم إمام من الولايات المتحدة الأمريكية. كما هو معلوم للجميع، هذا الأخ يشارك في إعداد مجلة العدالة. اليوم هيناقش معنا في موضوع الحركات الشعبية يأكل، كيفية استمرارية نضالها أو اندفاعها، ومن هنا فصاعد كيف. هو هذا العنوان، وحيناقش معنا، ونتمنى لكم أوقات سعيدة، وشكرا. ናባኻ ክቡር ሓው ጋሻና፣ تفضل። እሞ ኣነ ናባኺ። ኦኬ፣ thank you. ኣነ شكرا جزيلا፣ ሓውና ማይንድ ሳይት። ብሽመይን ብሽም ምምሕዳርን ብሽም ኣድሚናትን እንቋዕ ደሓን መጻኻ እንዳበልኩ ክቡር ጋሻና፣ ገዛና ከምቲ ልሙድ፣ ነዚ ክቡር ጋሻና እሞ ብቐዳምነት ፌር ሂብና ንቀበሎ። ከምኡ እውን ድሕሪ ባይታኻ ወይ ከዓኒ ሽምካን ሽም ኣቦኻን ዓድኻን ድሕሪ ምግላጽካ፣ ኣብቲ ሒዝካዮ መጺኻ ዘለኻ ኣርእስቲ ንኽትኣቱ ብኽብሪ ዕድመካ። ሓደ ሓደ መግበረለይ ሬድ ኦፍ ገብረልካ ክቡር ጋሻ። ሓደ፣ ኦኬ። ሶሪ፣ ሳሪ፣ ኣንተ ማይክ ተኣሽም ገይረልካ ነይረ። ሓደ፣ ናባኻ መድረኽ ክቡር ጋሻ። ይስማዕ ኣለኹ ዶ ሕጂ? ኣለኻ፣ ኣለኻ ክቡር ጋሻ፣ ንስምዓካ ኣለና፣ ምልክት ገይረልካ ኣለኹ። እሺ፣ ብቐዳምነት ንኣመሓደርቲ ናይዚ ገዛ ሕድሪ ጀጋኑና ነዚ ናይ ሎም መዓልቲ ሰሚናር ክውን ንክኸውን እውን ዘካይዱ ኣሕዋት ወይ ብጾት፣ ከምኡ እውን ተሳተፍቲ ናይዚ ገዛ ብኽብሪ የመስግን፣ የቐንየለይ ይብል ማለት እዩ። ከምኡ እውን ንኽቡር ፈጣሪ ንኹላህና ኣብዚ ገዛ እዚ ብህይወትና ንኽንራኸብ ዘፍቀደ ክብርን ምስጋናን ንዕኡ ይኹን። ስመይ ጎይቶም ኢማም ይበሃል። ወዲ ሃባይታይ ኣብ ፍርቂ 50ታት ተወሊደ፣ ኣብ ናይ ቃልሲ ኣብ 70ታት ተሳቲፈ፣ ኣብ 1980 መወዳእታ ናብ ስደት ኣምሪሐ። ክቡር ጋሻ፣ ወዲቕካ ኣለኻ፣ ትሰምዓኒ እንተለኻ፣ ወዲቕካ ኣለኻ፣ ማይክ ምናልባት ከም ገለ ኣብያትካ፣ ትሰምዓኒ ኣለኻ ዶ? እስከ፣ ክቡር ሓው፣ እስከ ምናልባት ከም ገለ ክስታይ ኮይኑ ከይከውን ንጸበዮ። ወጋሕታ ትሰምዓኒ ኣለኻ? ኦኬ። እስከ እንደገና ማይክ ሕዛ፣ ክወርደልካ እየ። ማይክ ሕዛ። ይስማዕ ኣለኹ ሕጂ? እወ፣ ስማዕ ኣለኻ። ቀጽል። እወ። ኦኬ። ብዛዕባ ድሕረ ባይታ ክገልጽ ጸኒሐ። ብቐዳምነት ኣመስጊነ ንተሳተፍትን ኣመሓደርቲ ናይ ገዛ። እቲ ድሕረ ባይታይ ኣብ 50ታት ተወሊደ፣ ብድሕሪኡ ድሕሪ ናይ ግዜ ናይ ሃይስኩል ከም ህዝበይ፣ ከምቲ መንእሰይ ናይቲ ግዜ እቲ ናብ ቃልሲ፣ ናብ ተጋድሎ ሓርነት ኤርትራ ወፅየ። ንኣስታት 6 ዓመት ዝኸውን ተቓሊሰ። ኣብ 1980 መወዳእታ ምስቲ ዝጸንሐ ናይ ውግእ ሕድ ኩነታት፣ ምውጻእ ናይ ተጋድሎ ሓርነት ኤርትራ ተታሒዙ ናብ ስደት ኣምሪሐ። ኣብ 82 ናብ ኣሜሪካ መጽየ፣ ኣቦ ኣርባዕተ ቆልዑ። ምስ መጻኹ እውን ናብ ትምህርቲ ቀጺለ፣ ብኣካውንቲንግ ኤንድ ማኔጅመንት ኢንፎርሜሽን ሲስተም ባችለር ኦፍ ሳይንስ ኣለኒ። ኣብ ስቴት ኦፍ ኢንዲያና ከም ኣይቲ ኦዲተር ኮይነ ኦዲት ንሎካል ጋቨርንመንት፣ ንመንግስታት ዝገብር ኤጀንሲ ንኣስታት 16 ዓመት ሰሪሐ ማለት እዩ። ስቲል ዝሰርሕ ኣለኹ። ብናይ ቃልሲ ሸነኻት ከዓ መብዛሕትኡ ግዜ ከም ኢንደፐንደንት ተቓላሳይ ኮይነ ተቓሊሰ፣ ንኣስታት 5 ዓመት ዝኸውን ኣባል ኢፒዲፒ ነይረ። ብደረጃ ኣባልን መሪሕነትን ኣገልጊለ። ኣብ 2012 ግን እቲ ዘዋፅእ ሓቢርካ ምቅላስ እዩ ካብ ዝብል ኣብቲ ናይ ህዝቢ ምንቅስቓስ ቅድሚ ናይ ላምፓዱሳ ኣብ ምምስራት ናይ ማሕበር ኤርትራውያን ንፍትሒ ኢንዲያናፖሊስ ናይ ህዝባዊ ቃልሲ ኣብኡ ክሳተፍ ጸኒሐ። ክሳብ ሕጂ ኣብዚ ናይ ህዝባዊ ምንቅስቓስ ብዝተፈላለየ ደረጃ ብስነ ጽሑፍ ይኹን ብዝተፈላለየ መገዲ እሱ ዘዋፅእ ኮይኑ ስለ ዝስምዓኒ ኣብኡ ይነጥፍ ኣለኹ። እዚ ናይ ሎሚ መዓልቲ ሰሚናር ከም መቐጸልታ ናይ ቅድሚ 2 ሰሙን ኣብ ማእከላይ ምዕራብ ኣሜሪካ ዝተኻየደ ኣብ ኢንዲያናፖሊስ ሰሚናር ዝተዋህበ ብኣካል ኣብ ናይ ሸሞንተ ከተማታት እዩ። በቲ ጽሑፍ መሰረት ኣብዚ ገዛ እዚ ተዓዲመ ማለት እዩ። ስለዚ እቲ ትሕዝቶ ንገሊኹም ካልኣይ ክኸውን ይኽእል። ስለዚ እቲ ኣርእስቲ ናይዚ ናይ ሎም መዓልቲ ቶፒክ እንታይ እዩ? ናይ ህዝቢ ምንቅስቓስ ግራስሩት ሙቭመንት ንኽዕወት እንታይ የድሊ? ካብዚ ናበይ ገጽና ኢና ንከይድ ዘለና? ካብዚ ናበይ ዝብል እዩ። ስለዚ እቲ ህዝባዊ ምንቅስቓስ ክበሃል ከሎ ብሳጓናቱ ምንቅስቓስ ናይ ይኣክል ማለት ምዃኑ ኩሉ ሰብ ሓደ ዓይነት ትረድኦ ክህልዎ ኣገዳሲ ይኸውን ማለት እዩ። ኣድሚን ጠጠው ኣብሉኒ ኣብዚ ንክጅምር። ኣነ ነቲ ናይ ፓልቶክ ፕረዘንቴሽን ክህብ ከለኹ ነቲ ናይ ፓልቶክ ዘሎ ኣብኡ ኮመንት ከንብብ ኣይክእልን እየ። ስለምንታይ ኣብ ቅድመይ ክስታይ ክጥቀም ማለት እዩ፣ ፓወርፖይንት ክጥቀም ስለ ዝኾንኩ፣ ኣይትሓዙለይ፣ ጠጠው ግን ከተብሉኒ ትኽእሉ ኢኹም። ይስማዕ ተልየ ሓደ ሓደ፣ ሓደ ሓደ እውን ክርኢ ኣይክእልን እየ። ስለዚ ኣድሚን፣ ጽቡቅ ክስማዕ እንተ ጸኒሐ፣ ሓንሳብ ፊድባክ ሃቡኒ። ትስማዕ ኣለኻ፣ ደሓን ቀጽል፣ ንሰምዓካ ኣለና። ጽቡቅ ኣሎ። ስለዚ ዕላማ ናይዚ ሰሚናር እንታይ እዩ? ንገሊኹም ክትከታተሉን እዩ፣ ዳርጋ ኩሉ ክትከታተሉን ትኽእሉ ኢኹም። ሓደ ካብቲ ዘካየድክዎ እንታይ እዩ? እቲ ትሕዝቶ ናይቲ ሰሚናር ነቶም ተሳተፍቲ ክፉት ብዝኾነ መገዲ ኣብ ሲኒትና.com ኣቲኹም ነቲ ምሳይ ክትከታተሉኒ ትኽእሉ ኢኹም ነቲ ሰሚናር ማለት እዩ። ስለዚ ኣቐዲመ ሰዲደ እየ ትማሊ። ስለዚ እቲ ሰሚናር ኣብ ሞባይልኩም ይኹን ኣብ ኮምፒውተር ናታትኩም ኣብ ሲኒትና.com ክሊክ ጌርኩም ብፒዲኤፍ መልክዕ ክትርእይዎ ክትከታተሉኒ ዝቐለለ ኸውን። እዚ ሓጋዚ ይኸውን፣ ብፍላይ መወከሲ መታን ክኸውን ኣብ ዘዘለኹም ከተማታት እውን ንዕኡ ተመሓይሹ ከመይ ኣቢልና ብሓባር ክንሰርሕ ከም ንኽእል ሓጋዚ ስለ ዝኾነ ከም ሰነድ ሬፈረንስ ተጠቐሙሉ ማለት እየ። ስለዚ ዕላማ ናይ ሰሚናር እዚ ገዛ ብዘይ ስእላዊ ካርታ ከም ዘይስራሕ፣ ጉዕዞ መገሻ ኣቐዲምካ ብዘይኣፍልጦ እትኸደሉ መገዲ መሰጋገሪ ጌራ ሃገር ካብ ህዝባ ከዓ ካብ ደልሃመት እተውፅእ ዓባይ ናይ ቃልሲ መርከብ ግሎባል ፒፕልስ ኮንግረስ ኤንድ ሊደርሺፕ ኣብ ምስራሕን ብዝቐልጠፈ ግዜ ኣብ ማዕርፎኣ ንምብፃሕ ብቑዓት ቀለስትን ውፉያት መራሕቲ ከም ዘድልይዋ ብምርዳእ ንሕና ኣብ ዲያስፖራ እንነብር ኤርትራውያን ንምእንቲ ህዝቦም ንዝሓለፉ ሰማእታት ናይ ኤርትራ ሓርነት ውግኣትን ስንኩላትን ፖለቲካዊ እስራትን ንኸይንጠልም ሓቢርና ክንሰርሓሉ እንኽእለሉ መገዲ ንምልዛብ እዩ። ነዚ ተግባራዊ ንክኸውን ከኣ ኣብ ዘዘለናዮ ቦታታት፣ ዞባታት ይኹን ክፍለ ዓለም ህዝባዊ ዋዕላታትን መጋባእያታትን ንክንግበር ንጡፋት ኣለዓዓልቲ ወይ ፖለቲካል ኣክቲቪስትስ ክንከውን ክንበቅዕ እዩ። እዚ ሰነድ እዚ ከም መበገሲ መጋብኢ ወይ መዛተዪ ደኣ እምበር ፍጹምነት ጉድለት ዘይብሉ ጉድለት ዘለዎ ከም ዝኾነ ብወገነይ ከረጋግጸልኩም ይፈቱ። ከም ኣዳላዊ ሰነድ እዚ የዘኻኽር። ማለት እቲ ፍጹምነት ክህልዎ ናታትኩም ሓሳባት ክምልኦ ዘለዎ ጉዳይ እዩ። ናይ ምእራም ሓላፍነትካ ናይ ነፍሲ ወከፍ ዜጋ ይኸውን ማለት እዩ። ስለዚ ዝሓለፈ ጉዕዞና ገምጊምና ኣበይ ከም ዘለና ፈሊጥና ነቲ ከነረጋግጾ ዘለና ዕላማታት ብኸመይ ክንበጽሖን ከም ንኽእልን ክንቅይስን ብዝቐየስናዮ ኩላህና ኣብ ሓንቲ መርከብ ተሳፊርና ሓቢርና ኣብ ስራሕ ተጸሚድና ሃገርናን ህዝብናን ኣብ ዝቐልጠፈ ግዜ ከነድሕን ካብ ሰማእታትና ዝተዓደናዮ ዕዳ ንኽንከፍል ክንበቅዕ ኣምላኽ ምስ ኩላትና ይኹን። ኣሜን። ስለዚ ትሕዝቶ ናይቲ መእተዊ ወይ ዕላማ ናይዚ ሰሚናር እንታይ እዩ? ኣነ ብወገነይ ኣብ መወዳእታ ናይ ሰሚናር እዘን ዝስዕባ ኣብ ሓደ ዓይነት መረዳእታ ክንበጽሕ ትጽቢት ኣለኒ ማለት እዩ። እሱ እንታይ እዩ? ሓደ ሓባራዊ ተረድኦ ሽግር ናይ ኤርትራ ኣለሊና ኩላትና ንክንጥርነፍ ክንበቅዕ። እዛ ቀዳመይቲ ማለት ኣብ ሓደ ዓይነት መረዳእታ ምስ በጻሕና ተጠርኒፍና ነቲ ጸገም ናይ ህዝብና ክንፈትሕ ማለት እዩ ብኻልእ ኣበሃህላ። ሕሉፍና ብምግምጋም ዝገበርናዮ ጌጋታት ንኸይንደግም። ሓደ ካብቲ ጸገምና እንታይ እዩ? ጌጋታት እንዳተደጋገሙ ስለ ዝኸዱ ናይ ዝሓለፈ ብግቡእ ወድዓዊ ገምጋም ኣካይድካ ንጌጋኻ ኣሪምካ ትኸደሉ መገዲ መታን ክንቅይስ እዩ። ናይ ኤርትራ ዘባውን በዓል ቤታውን ብድሆታት ንኽንርዳእ፣ ካብ ዘየዕውቱ ነገራት ግዜና ነባኽን ግዜና ብግቡእ ብምጥቃም ኣብ ዘዕውቱ መገድን ነገራትን ሓቢርና ክንሰርሕ ክንበቅዕ። ካልእ ካብ 80 ካብ ሚእቲ ኣብ ዘረባ፣ 80 ካብ ሚእቲ ዝኸውን ከኣ ኣብ ተግባር ንኽንጽመድ። ካብ ተቃዋማይን ደጋፋይን ዝብል ንስርዓት ህግደፍ ዘገልግል ደንበ ፍልልይ፣ ደገፍቲ ስርዓት ኣብ ጎኒ ህዝቦምን ፍትሕን ኮይኖም ንኽቃለሱ ውሕሉል ቃልሲ ንኽንቅይስ። ካብ ናይ ስምዒትን ጽልእን ተቃውሞ ናብ ቀጻልነት ዘለዎ ዝምዕብል ኣብ መትከል ዝተመርኮሰ ህዝባዊ ተቃውሞ። ኣበይ ነርና፣ ኣበይ ኣለና፣ ኣበይ ንብጻሕ እዩ፣ ብኸመይ ከ ንበጽሖ ንምዝታይ። ካልእ የዕኑድ ናይ ህዝባዊ ምንቅስቃስ እንታይ ምዃኖም ንኽንፈልጥ፣ እሱ ማለት እቶም የዕኑድ ራእይ፣ ዕላማ፣ ስትራተጂ ወይ ናይ ዓወት መገዲ፣ ግብራውነት ናይ መደብ ስራሕን ኣገዳስነት ናይ ቀላሲ ህዝባዊ መሪሕነት። ካብ ይኣክል ናብ ህዝባዊ ማዕበል ብኸመይ ከም ዝብጻሕ ናይ ሓባር ስእልን ትረድኦ ሒዝና ንኽንወጽእ። ካልእ መትከላትን መስርሕን ካብ ታሕቲ ንላዕሊ ናይ ህዝቢ ምንቅስቃስ ጥርናፈን ግቡእ ሓበራዊ ትረድኦ ንኽህልወና። ንህዝባዊ ማዕበል ምልካዊ ስርዓት ንምልጋስ ክሕለፉ ዘለዎም ደረጃታት ጥርናፈ ሓበራዊ መረዳእታ ንኽህልወና። ከምኡ እውን ኣብ ስደት ዝግበር ህዝባዊ ቃልሲ ተረኡን ሕፅረታቱን ፈሊጥና ኣብቲ ክንገብሮን ከነድምዓሉን እንኽእል ከነተኩር። ብዘይ ሓደ ኣህጉራዊ ህዝባዊ ባይቶ ወይ ጽላል ህላዌ ከተማውን ዞባዊ ጥርናፌታትና ለውጢ ከረጋግጽ ዘሎ ዕድላት ጸቢብ ምዃኑ ንምርዳእ። ኣብ መንጎ ናይ ዲያስፖራ ኣህጉራዊ ህዝባዊ ባይቶ ወይ ህዝባዊ መሪሕነትን ኣብ ውሽጢ ኤርትራ ዘሎ ተቃውሞ ድልድል ከም ዘድሊ ብምፍላጥ ብኸመይ ክንሰርሖ ንምልዛብ። ዝተጠርነፈ ናይ ዲያስፖራ ህዝባዊ ምንቅስቃስ ኣብ ምልጋስ ምልካዊ ስርዓት፣ ዲሞክራሲያዊ ጋር፣ ቅዋማዊ ስርዓትን ዓብዪ ኣስተዋፅኦ ከም ዘሎ ፈሊጥና ዓቕምታትና ክነወሃህድ ክንበቅዕ። ብዛዕባ ዳግመ ህንፃ ሃገርን ምጥያስ ናይ ኤርትራ ስደተኛታት ናብ ዓዶም ናይ ምምላስ ካብ ሕጂ ኣትሒዝና ክንሓስበሉን ክንዳለወሉን ከም ዝግባኣና ንምዝኽኻር። ኣብ መወዳእታ ንኣሽቱ ዝመፁን ኣብ ዲያስፖራ ዝተወለዱ ደቅና ብዘለዎም ዓቕምታት ኣብ ጉዳይ ኤርትራ ከም ዝዋስኡ ንምግባር ክንክእል ወዘተ። ስለዚ ዕላማ ናይዞም ሰሚናር ኣትሊስት ኣብዘን ዝጠቐስኩወን ነጥብታት ናይ ሓባር ኣፍልጦን ሓባራዊ መረዳእታን ንክህልወና እዩ እቲ ዕላማ ማለት እዩ። ኣብዚ ክብሎ ዝደሊ ግን ካባይ ንላዕሊ ዓቕምታት ዘለኩም ደቂ ዓደይ፣ ደቂ ሃገር ሃለኹም ይፈልጥ እየ። ግን ኣነ ተዓዲመ ስለ ዝመጻኹ ዓቕመይ ዘፍቅዶ ንኽህብ ተዘይኮይኑ ነዚ ዝህቦ ሓሳባት ካባይ ንላዕሊ ክትህቡ ከም ትኽእሉ እንዳፈለጥኩ እየ ዝገልጽ ዘለኹ ማለት እዩ። ስለዚ ልዕለኹም ኣፍልጦ ከም ዘይብለይ ንክሕብር ብማለት እዩ። ብቐዳምነት ኤርትራ ከመይ ኢላ እያ ልሙዕ ሸኻ ወይ ለሰ ናይ ምልክነት ኮይና ዝብል ነጥቢ ክንርኢ ኣገዳስነት ኣለዎ። ብኻልእ ኣበሃህላ ን30 ዓመት ወይ ከዓ ቅድሚኡ ልዕሊ 20 ዓመት ዝኸውን ፖለቲካዊ ቃልሲ ንኣስታት 50 60 ዓመት ዘካየደ ህዝቢ ከመይ ኢሉ እዩ ኣብ ናይ ምልክነት ናይ ምልክነት ናይ ገዛ ምልክነት ሆምላንድ ዲክቴተርሺፕ ከመይ ኢልና ኢና ወዲቕና? ብዘይ ምኽንያት መቸም ኣብዚ ልሙዕ ሸኻ ክብል ከለኹ ኢሳያስ ልሙዕ ሸኻ ስለናሉ እዩ መላኺ ክኸውን በቂዐ እየ ዝብል ዘለኹ ብኻልእ ኣበሃህላ። ኣነ ብወገነይ ካብ ዝሓሰብኩሎም ነጥብታት እዚኦም ምፍላጦም ንምንታይ እዩ ዘገድስ? እንተ ፈሊጦም ካብኦም ተላቒቕና ብሓድሽ ቅዲ፣ ብሓድሽ ኣተሓሳስባ፣ ብሓድሽ መንፈስ፣ ብሓድሽ ብልሓት መታን ነቲ ምልኪ ኣልጊስና ዘላቒ ዝኾነ ፍታሕ ንምምፃእ ክንበቅዕ ማለት እዩ። ስለዚ ኣነ ካብቶም ዝሓሰብኩሎም እቲ ልሙዕ ሸኻ ዝኾንናሉ ምኽንያት ሓደ ብዲሞክራሲ እንዳዘመኑ ዝመፁ ናይ ሰውራ መራሕቲ ጥልመትን ብህዝቢ ዝተነብረሎም እምነት፣ ካልኣይ ህርፋን ነፃነት ዝኸተሎ ዑረትን ምርሳዕ ንሓርነትን። እዘን ክልተ ነጥብታት እዚአን ክንምልከተን ከለና ብጣዕሚ ንህዝብና ኩላና ተታሊልና ማለት እዩ። ብኻልእ ኣበሃህላ ነቲ ናይ ሃገራዊ ነፃነት መሪሖም ዝኣተዉ ሙሉእ እምነት ኣቐሚጥካ ነቲ ናፅነትን ሓርነትን ዝብል ዝነበረ ዕላማ ኣብ ናፅነት፣ ሃገራዊ ነፃነት፣ ናይ ሃገር ናይ መሬት ነፃነት ደኣ እምበር ነቲ መሰረታዊ ነጥቢ ክቃል ምኽንያት ዝኾነ ናይ ሓርነት ናይ መሰል ግን ከም ከላኣዊ ወይ ከዓ ከም ዝረሳዕናዮ ማለት እዩ። ነዚ ኣድቫንቴጅ፣ ነዚ እቲ ናይ ምልኪ ሓይሊ ነዚ ኣድቫንቴጅ ወሲድሉ ማለት እዩ። ካልእ መንእሰይ ናይ ለውጢ ሓይሊ ኣብ ሳዋ ኣገልግሎት ምትሓዙን ኣብ ስደት ምብታኑ፣ ነፃነት ሓርነትን ፈላሊኻ ዘይምፍላጥ ከምቲ ዝገለፅክዎ እዩ ማለት እዩ። እቲ ሃገራዊ ነፃነትን እቲ ናይ ሓርነት ናይ መሰልን ፈላሊኻ ዘይንቕሓት ናይ ህዝቢ ዘምፅኦ እዩ ማለት እዩ። ካልእ ወተሃደራዊ ናይ ሰዓርቲ ጃህራዊ ስኽረት ንመለኽቲ ጥጡሕ ባይታ፣ እቲ ሚሊታሪ ቾቪኒዝም። እዚኦም እዮም ነፃነት ኣምፂኦም እንዳበልካ ኣብ ናይ ውልቃዊ ዝኾነ ናብ ናይ ውልቀ ሰባዊ እምነት ናይ ምቕማጥ እቲ ናይ ጃህራ ንሕና ተሳዒርና ኣይንፈልጥን ዝብል ናብ ምልካዊ ጠባያት እንዳኸደ ከይዱ ማለት እዩ። ምልኪ ብደቅኻ ከም ንቡር ጌርካ ምውሳድን ምልማድን። እቲ ዝኸፍአ ከዓ ነቲ ምልኪ ንሕና ስሉስ ዓለም ኢና እሞ ንምልኪ ከም ልሙድ እንታይ ደኣ ደሊኹም ኢልካ ነቲ ክትቃለሶ ዝግባኣካ ከም ምልማዱ ማለት እዩ። ብኻልእ ኣበሃህላ ከምዚ ክታበት ዝዓይነቱ ናይ ዓሶ ክታበት ንኽተብ እንዲና፣ እቲ ብደቅኻ ምልኪ ከዓ ከም ናይ ዓሶ ተኸቲብናሉ ማለት እዩ። ብኻልእ ኣበሃህላ መንግስትን ሃገርን ህዝብን ፍልልያቱ ዘይምርዳእን ምትሕውዋስን። ሕጂ ሓደ ካብቲ ፀገም ዘለና ደገፍቲ ናይ ስርዓት ህዝብን መንግስትን ከም ሓደ ኣካል ገይሮም ስለ ዝርድእዎ ንመን ከም ዝድግፉ ይጠፍኦም ማለት እዩ። ኦኬ፣ ንህዝቦም ተዝድግፉ፣ ንኣብነት እቲ ንመንግስቲ፣ ንመላኺ መንግስቲ ምድጋፍ ኣንፃር ህዝቢ ምዃኑ ዘይምርድኦም እቲ ሓደ ካብቲ ፀገም ማለት እዩ። ፋሕ ዝበለ ዲሞክራሲያዊ ለውጢ ዝቃለስ ውደባ ንመለኽቲ ብዝጥዕም መገዲ ምውዳቡን ንህዝብና ተስፋ ዘይምዃኑን። እዚኣ እውን እንታይ ማለት እያ? ብኻልእ ኣበሃህላ እቲ ኣወዳድባና ናይ ውደባ ንስርዓት ንምልጋስ እነካይዶ በቲ ህግደፍ ክትኩን ዝኽእለሉ ኣወዳድባ እዩ ተወዲቡ ማለት እዩ። ብኻልእ ኣበሃህላ ብኸድምዕ ዝኽእል ኣገባብ ኣይኮነን ተወዲቡ። ብፈላለዩ ሜላታትን ህዝቢ ከም ዘይተኣማመን ምግባር ስለተገብረ፣ እዚ ከዓ እንታይ እዩ? ኣውራጃዊ፣ ዞባዊ፣ ከበሳ መታሕት፣ ሃይማኖታዊ፣ ኣስላማይ ክርስትያን፣ ተዋህዶ ጴንጤ፣ ካቶሊክ ከኒሻ፣ ቃለ ዓዋዲ መናፍቕ፣ ተሓድሶ፣ ብሄራዊ ዘይምዕሩይ ኣወሃህባ ስልጣን ናይ ስርዓት፣ ጾታዊ ዝያዳ ደገፍ ደቂ ኣንስትዮ ንመላኺ ስርዓት፣ ዋርሳይ ይከኣሎ፣ ምሁር ዘይምሁር፣ ጨጓር ዳንጋ፣ ሃብታም ድኻ፣ ጀብሃ ሻዕብያ፣ መበቆል እናጸብጸብካ፣ ጸለመ፣ ወያኔ፣ ወሃዮ ወዘተ። እዚ ሕጂ እቲ ናይ ፍልልይ ናብ ዘይምትእምማን ዝካየድ ጸለመታት ዘምጽኦ ጸገማት እዩ ማለት እዩ። ንሕና ንባዕላና ነዚ እውን ከም መሳርሒ ኣብ ፖለቲካዊ ህይወትና ስለ ንጥቀመሉ። ንለውጢ ዝብገሱ ሃገራውያን ብስለላዊ ማሕበራት ምድቋሶምን ጸለመን። ስርዓት ህግደፍ ግዳማዊ ጸላእቲ ብምፍጣር ህዝቢ ቀዳምነታቱ ኣብ ሃገር ምክልኻል ምዝም። ዶብ ከይተሓንጸጸ ቅዋም ኣብ ተግባር ክውዕል ኣይክእልን ዝብል መመኽነይታ ኣምር። እገዳ ከም መሳርሒ ክጥቀመሉ ምብቃዕ። ጸላእቲ ኣለውኒ ብምባል ወይ ፈጢርካ ህዝቢ ምሳኻ ከም ዝኸውን ምግባር። ዝበዝሕ ኣብ ዲያስፖራ ዝነብር ህዝብና ዓንዲ ሕቖ ናይ ምልካዊ ስርዓት ሓይሊ ኮይኑ ምጽንሑ። ነብሰ ፍትወት ማለት ባህሊ ንዓይ ይጥዓመኒ ምምዕባልን ተወፋይነት ምጉዳልን። ስለዚ እዘን ዝጠቐስክወን እተን ልሙዕ ሸኻ ዝበልክወን እየን ማለት እዩ። ንምልኪ እዘን ዝጠቐስክወን ንህግደፍ ዘገልግላ፣ ንምልኪ ዘገልግላ ልሙዕ ሸኻ ምዃነን ብወገነይ ዝመስላኒ እየን መስለኒ። እዚ ማለት ብኸፊሉ ማለት ተዘይኮይኑ ኩሉ ማለት ኣይኮነን፣ ግን ነዚ ምፍላጡ ሓጋዚ ይኸውን። ስለምንታይ ነቲ ንህግደፍ ወይ ንምልኪ ከገልግል ዝኽእል ነገር ካብኡ ክርሕቕን ንዕኡ ክንቃለሶ ክንበቅዕን ማለት እየ። ቀጺለ እቲ ዝመጽእ ኣርእስቲ ህልው ኩነታት ህዝቢ ኤርትራን ዞባውን በዓል ቤታውን ብድሆታት። እንታይ ማለት እዩ? ኣብዚ ግዜ እዚ እንታይ በዓል ቤታውን ዞባውን ብድሆታት ኣለና ማለት ንህግደፍ ጥራሕ ኣይኮንናን ንቃለስ ዘለና ኣብዚ ግዜ እዚ። እቲ ንኤርትራ ሃገርና ዝጓነፋ ብድሆታት ግን እቲ ዞባዊ ጂኦፖለቲክስ ኣብ ጸብጻብ ከነእቱ ናይ ግድን እዩ ማለት እዩ። ስለዚ ብሓጺሩ እቲ ግዳማዊ ብድሆታት ወይ ኤክስተርናል ቻለንጅስ ኣነ ብወገነይ ክርእዮ ከለኹ ግዳማዊ ጽልዋን ዞባዊ ረብሓታት ቀርኒ ኣፍሪቃ ከም ናይ ረብሓ መቃለሲ ደንበ ኢለ ኣለኹ። እዚ ከዓ ካምፕ ናይ ኣሜሪካን ስዑዲ ዓረብን ኢማራትን ኢትዮጵያን ረብሓታት ብሓደ ወገኑ፣ ናይ ሩስያን ኢራንን ቀጠርን ቱርክን ሱዳንን ረብሓታት ከም ካልኣይ ካምፕ፣ ናይ ቻይናን ጅቡቲን ካልኦት ዞባዊ ቁጠባዊ ረብሓን ናይ ሕብረት ኣውሮጳ ቅብጥራዊ ዝምድና ምስ ህግደፋዊ ስርዓት። ሕጂ ኣብ ኣርባዕተ መቒለዮ እቲ ግዳማዊ ጽልዋታት በብቲ ካምፑ ማለት እየ። ስለዚ ህግደፍ ሓደ ግዜ ናብ ዘርብሖ ግዜ መገላበጢ ባይታ ከም ዘለዎ እየ ዘርኢ ዘለኹ። ኣብዚ ግዜያት እዚ ኣብቲ ናይ ካምፕ ናይ ስዑዲ ዓረብን ኢማራትን ኢትዮጵያን ካምፕ ዘሎ ኮይኑ ይስምዓኒ። ኣብ ውሱን እዋን ከዓ ምስ በዓል ቀጠር፣ ኢራን ከም ዝነበርካ ኩልኻትኩም ትዝክሩ ኮይኑ ይስምዓኒ ማለት እዩ። ብሳልሳይ ሸነኽ ቻይና ኣብ ቀርኒ ኣፍሪቃ ናይ ኢኮኖሚክ ሞኖፖሊ ፕላን ኣብ በዓል ኢትዮጵያ ክሳብ ክንደይ ናይ ኢድ ኣእታውነት ማለት ኢትዮጵያ ዝበፅሐ ብዝያዳ ይፈልጦ እዩ። ብፍላይ ናታቶም ኢንቨስትመንት ኣብ በዓል ጅቡቲ፣ ከምኡ እውን እቲ ናይ ሕብረት ኣውሮጳ ኢለ ዘለኹ እንታይ እዩ? መታን ስደተኛታት ከይመፅዎ እዚ ምጥባር ናይ ኢሳያስ ስርዓት ገንዘብ እንዳሃብካ ናይ ምጥባር። ንምንታይ እዚ ነጥብታት እዚ ኣገዳሲ? ንዕድመ ናይ ኢሳያስ ወይ ንዕድመ ናይ ጉጅለ መላኺ ስርዓት ዕድል ዝህብ ቻለንጅስ ከም ተቓለስቲ መታን ከነስተውለሉ ማለት እዩ። ብኻልኣይ እቲ ልዕላውነት ኤርትራ ኣብ ሓደጋ ምስጥሑ እንታይ እዩ? ንልዕላውነት ሃገር ዘየተኣማምን ዝምድና ዶክተር ኣብይን ኢሳያስን ኣብዚ ግዜያት እዚ ዓብ ቻለንጅ ኣለና ማለት እዩ። ግዜ ዘይወስድ ቻለንጅ። ነቲ 30 ዓመት ልዕሊ እውን ክንደይ ዓመታት ናይ ፖለቲካዊ ቃልሲ ዝተኻየደሉ ቃልሲ ኣብ ሓደጋ ምእታው። ኣብዚ ከነስተብህል ዘለና እቲ ባህግን ድሌትን ዝምድናታት ናይ ዶክተር ኣብይን ኢሳያስን ንዕኦም ዘጓንፎም ቻለንጅ እውን ከም ዘሎ ከስተብህል ይፈት፣ ተስተባሃልና ጽቡቕ እዩ። እሱ ኸ እንታይ እዩ? ትግራይ ከም ባፈር ዞን ኣብ መንጎ ባህጊ ናይ ኢሳያስን ናይ ኣብይን ኣብ መንጎናን መንጎ ኢትዮጵያን ከም ሓደ ባፈር ዞን ከም ዘሎ እየ ዘስተብህል ብወገነይ ማለት እዩ። እዚ ከመይ ቢልና ነቲ ናይ ፍትሒ ስትራቴጂና ክንጥቀመሉ ከም ንኽእል ምስትብሃል ኣገዳስነት ኣለዎ። ካልእ ውሽጣዊ በዓል ቤታዊ ብድሆታት እቲ ኢንተርናል ቻሌንጅ ስደት፣ ሓድሽ ወለዶን ምብትታን ስድራ ቤትን፣ እዚ ሓደ ካብቲ ቀንዲ ቻሌንጅ ዘጓንፈና ዘሎ እዩ። እሱ ማለት ስድራ ቤታት ነፍሰን ከዕንግላሉ ዘይክእላሉ ሃለዋት፣ ኤርትራዊ መንእሰይ ስደት ከም ፍታሕ ምውሳዱ ጽልውኡን ዝድለ ለውጢ ኣብ ምድንጓይ ግደ ዝፃወቶ፣ ምስኡ ዝኸይድ ዘይጠንፉን ድኹምን ተቃውሞ ናይ ስምዒት ቃልስን ስእነት ቀላሲ መሪሕነት፣ disintegrated opposition and lack of leadership። ዝተመቃቐለ ቃልሲ ዘይብሉ፣ ዝተመቃቐለ ቃልሲ ዘይጠንፍ ተቃውሞ። ኖ፣ ዝተመቃቐለ ቀላሲ ዘይብሉ ዘይጠንፍ ተቃውሞ። ሓደ መኣዝኑ ዘይንጹር ዘይምዕሩይ ዕሸል ስማዊ ናይ ህዝቢ ተበግሶታትን ቃልስና ኣብ ስደት ምዃኑ። ብፍላጥ ይኹን ብዘይፍላጥ ብከፋፋሊ ቅዲ ስትራቴጂ ናይ ስርዓት ጉጅለ ህግደፍ ንሓድነትን ለውጥን ዘይሕግዝ ኣካይዳ። ኣቀባብላና ኣብ ደንበ ፍትሒ ንመላኺ ስርዓት ዝገደፍዎ ንቃልሲ ዓዳሚ ዘይምዃኑ። ህግደፋዊ መርበብ ስለላን ንቃልሲ ከምቲ ዝድለ ዘይተበገሰ ዝበዝሐ ኣብ ዲያስፖራ ዝነብር ኤርትራዊ። ብዙሕ ክፋል ናይ ህዝብና ምልኪ ከም ንቡር ምቕባል ኣብ ስርዓት ጉጅለ ህግደፍ ዘይምቕባጽ። ዓዲ ምብጻሕ ቀዳምነት ዝሰርዕ ሓያል ክፋል ናይ ህዝብና ምህላው። እዚ ኣብ ቁጽሪ 3 ኣብዛ ርእስቲ እዚኣ ህሉው ኩነታት ህዝቢ ኤርትራን ዞባዊ በዓል ቤታውን ብድሆታትን ዝገለጽክወን፣ እቲ ግዳማውን ውሽጣውን በዓል ቤታውን ብድሆታት ምፍላጡ፣ እንታይ ብድሆታት ከም ዘለና ምርድኡ ኣገዳስነት ኣለዎ። ነዚ ብድሆታት እዚ በዲህና ኢና ከዓ ለውጢ ከነምጽእ ንኽእል። ስለዚ ነዚ ክንዕጠቐሉ ኣገዳስነት ስለ ዘለዎ እየ ዝጠቕሶ ዘለኹ ማለት እዩ። ንባዕሉ እዚ ሰሚናር እዚ፣ እግረ መገዲ ክገልጸልኩም ዝደሊ፣ ካብቲ ናይ 6 7 ዓመት ተመክሮ ኣብ ናይ ህዝባዊ ምንቅስቃስ እንታይ ሓይሽ ብኸመይ ክፍታሕ ይኽእል ኮፍ ኢለ ዝሓሰብኩሉ ንባዕሉ ከም ሮድማፕ ኢለ ዝኣምነሉ ጽሑፍ እዚ ስቴፕ ባይ ስቴፕ እየ ዝወስደኩም ዘለኹ። ካብ ታሕቲ ንላዕሊ ገጹ እዩ ዝኸይድ ማለት ብኻልእ ኣበሃህላ ከም ሓደ ገዛ፣ ፋውንዴሽን ዘድልዮ፣ ኣብ መወዳእታ እቲ ስእሊ ክትርእይዎ ትኽእሉ ኢኹም ማለት እዩ። ስለዚ ብጽሞና ክትከታተሉን ሒደት ንውሕ ኢሉ እዩ፣ ግን ነጥቢ ምሳይ ክትጓዓዙ ነቲ ዳኪመንት ከፊትኩም ኣገዳስነት ኣለዎ። ክቕጽል እየ። ሕጂ እቲ ሕቶ እቲ ብድሆታት ርኢናዮ ኣለና። እቲ ሕቶ ሕጂ ህዝባዊ ምንቅስቃስ ንምንታይ የድሊ ዝብል ሕቶ ክንምልስ ኣገዳስነት ኣለዎ። Need this movement። ናይ ህዝቢ ምንቅስቃስ ወይ ግራስሩት ሙቭመንት ካብ ታሕቲ ካብ እንነብረሉ ቦታ ናብ ላዕሊ ዘቕንዐ ብናይ ዜጋታት ምትእስሳር ዝቖመ ንኹሎም ዜጋታት ብቁሉዕን ህዝባውን ዲሞክራሲያውን ምጥርናፍ ብማዕረ ኣሳታፊ ስለ ዝኾነ። እዚ እንታይ ማለት እዩ? ብኻልእ ኣበሃህላ ሌላን ጉሌላን ዘይብሉ ንኹሉ ዜጋ ኣብ ናይ ሓባር ዕላማ ብቁሉዕ ህዝባውን ዲሞክራሲያውን መገዲ ዘሳትፍ ስለ ዝኾነ፣ ንኹሉ ሓቋፊ ስለ ዝኾነ። ኣብቲ መእተዊ ዘረባይ እንታይ ኢለኩም ነይረ? ናይ ሓባር መርከብ ክንሰርሕ ኣለና ኢለ። ናይ ሓባር መርከብ ንስራሕ ማለት ኣይኮንኩን። ብዓይኒ ሎጂክ እንታይ ዝብል ዘለኹ፣ ንኹላህና ክትቃልስ እትኽእል ዓይነት ውደባ፣ ህዝባዊ ውደባ የድልያ። ስለምንታይ? ጉዳይና ናይ ሓባር ስለ ዝኾነ። ኣብዚ ናይ ሓባር ጉዳይ ከዓ ማለት እቲ ዝፀንሐ እቲ ናይ ህዝቢ ምንቅስቃስ ነቲ ዝፀንሐ ከፋፋሊ ማለት እቲ ናይ ውድበይ ውድብካ እንተ ደኣ 37 ዝኾና ውድባት ኣለዋ ኮይነን ከም 37 ማኪና ኢልና ንሕሰበን። እዘን 37 መኪና ተሳፈርቲ እንተ ደኣ ዘይብለን ኮይነን ክብገሳ ኣይክእላን እየን። ምሳይ ተሰማምዑ ትኾኑ እዩ በሃላይ ኣነ ብወገነይ። ሕጂ ግን እቲ ናይ ፖለቲካ ውደባ መሰል እዩ። ፖለቲካዊ ውድባት ድሕሪ ናይ ምልጋስ ናይ ስርዓት ኣብ ናይ ሙልታይ ፓርቲ ሲስተም ኣገዳስነት ከም ዘለዎ ይኣምን። ኣገደስቲ ክኾና ይኽእላ እየን። ኣገደስቲ ክኾና ይኽእላ እየን፣ ብፍላይ ናብ ዓዲ ገፀን ዝስግማ እንተ ደኣ ኮይነን። እዚ ሕጂ ዝድለ ዘሎ ንሕና ነካይዶ ቃልሲ ኣብ ዲያስፖራ ስለ ዝኾነ፣ I think ብቐዳምነት ክርዳእና ዘለዎ እቲ ለውጢ ኣብ ውሽጢ ዓዲ እዩ ክኸውን መስለኒ። ኣነ ከምኡ ኢለ እየ ዝኣምን። ስለዚ እቲ ናይ ደገ ናይ ዲያስፖራ ቃልሲ ሓጋዚ ደኣ እምበር ከም ወሳኒ ኢለ ኣይኣምነሉን። ስለ ዝኾነ እቲ ስልጣን ተረካቢ ኣብ ዓዲ ዘሎ ህዝቢ እዩ ዝብል እምነት ኣለኒ ብወገነይ። ኣብ ዓዲ ዘሎ ህዝብን ናብ ዓዲ ዝስግም ውልቀ ሰብን ፖለቲካዊ ሓይልን። ከም መሰል ኤርትራውያን እቲ መሰል ናይ ስልጣን ንኹላህና ዝምልከተና ጉዳይ እዩ። ከም ፕራክቲካል፣ ከም ክውንነት ግን እቲ ስልጣን ንዓና ዝምልከት ኣይኮነን፣ ነቲ ዝገለጽክዎ ህዝቢ ማለት እዩ። ስለዚ ብሰንኪ ናይ ፖለቲካዊ ስልጣን ንሕና እንፈላለየሉ መገዲ ፍጹም የለን። ኣብዚ ናይ ሓባር ጉዳይ ኣብ ምልጋስ ናይ ስርዓት ህግደፍን ኣብ ምልጋስ ምልክን ኣብ ምስግጋር ንዲሞክራሲያዊ ለውጥን እዘን ነጥቢ እዚአን ምሓዘን ኣገዳስነት ኣለዎ በሃላይ እየ ብወገነይ። ስለዚ ህዝባዊ ምንቅስቃስ ነቲ ህዝቢ ዘይተሳፈረለን ማኪናታት ዝበልክወን እተን ውድባት፣ ብፍላይ ኣባላት ናይ ፖለቲካዊ ውድባት ዝተወደበን ዘይተወደበን ብሓባር ኮይኑ ክቃለሰሉ ዝኽእል መካኒዝም ንክፈጥር ኢሉ ዝቆመ እዩ። ስለዚ እዚ ከዓ እንታይ ክገብር እዩ? ዓቕሚ ህዝቢ ብምውሃድ ምልኪ ህግደፍ ብዝቐልጠፈ ኣልጊሱ ህዝቢ ዝቆፃፀር ለውጢ ንክረጋገፅ ዝበለፀ ኣኽእሎ ስለ ዘለዎ፣ ንደገፍቲ መላኺ ስርዓት ካብ ፅልዋ ህግደፍ ሓራ ብምውፃእ ኣብ መስርሕ ህዝባዊ ሓርነታዊ ቃልሲ ከም ዝሳተፉ ንምግባር፣ ኣብ ሃገረ ኤርትራ ፍትሒ ንምርግጋፅ ተወጃጂልካ ንህዝቢ ኤርትራ ተፃዒንዎ ዘሎ ምልክን ሕሰምን ኣደራዕን ከልግስ ከም ዘይክእል ስለ ዝተገንዘብና እዩ። ሃገርን ህዝብን ኣብ ሓደጋ ተሳጢሖም ከለዉ ንዲክታቶርያዊ ስርዓት ከልግስ ዝበቅዕ ንህዝቢ ኣብ ቃልሲ ዘዕስል ንጹርን ትኩርን ናይ ቃልሲ ስትራተጂ ክንውንን ብግብሪ ክንሰርሓሉን ስለ ዘይበቃዕና፣ ደንበ ተቃውሞ ኣብ ካልኣውን ዘይመሰረታውን ፍልልያት ተጸሚዱ ክሰሓብን ክዋጠጥን ክቡርን ነዊሕን ግዜ ከም ዘባኸነ ብምስትብሃል፣ ህዝብና ናይ ማዕዶ ተዓዛቢ ብምዃን ካብ ቃልሲ ቦኺሩን ዛሕቲሉን ዝጸንሐ ዝበዝሐ ክፋል ናይ ህዝብና ኣበራቢሩ ንዓውታትን ጸጋታትን ህዝቢ ኤርትራ ጠርኒፉ ኣድማዕን ውጽኢታውን ህዝባዊ ሓይሊ ዝያዳ ዕድላት ስለ ዘለዎ፣ ብዘይተሳትፎ ናይ ህዝቢ ዝረጋገጽ ለውጢ ከም ዘየለ ተመክሮ ስለ ዝምህረና፣ ኣብ መንጎ ኣብ ወጻኢ ዝግበር ቃልስን ኣብ ውሽጢ ኤርትራ ድልድል ናይ ንክግበር ዝቐለለ ስለ ዝኸውን፣ ኣብ ውሽጢ ናይ ህዝቢ ምንቅስቃስ ንዲሞክራሲያዊ ለውጢ ንክትግበርን ንክዕወትን ምቹእ ኩነታት ወይ ኦፖርቹኒቲ የስዕብ። ብዘይ ተሳትፎን ወሳኒ ተራን ናይ ህዝቢ፣ ህዝቢ እንደገና ንክጥለም ብዙሕ ዕድላት ከም ዘሎ ስለ ነስተብህል፣ ምልኪ ንምልጋስን ውሑስ ዲሞክራሲያዊ ምስግጋር ንክረጋገጽን ህዝቢ ክጥርነፍን ሓቢሩ ክቃለስን የድሊ። ከምቲ ናይ ዝሓለፈ ተመክሮ ብጉጅለ ህግደፍ ባህጊ ህዝብና ዝተጨውየ፣ ኣብ ዝመጽእ ግዜ እውን ብዲሞክራሲያዊ ዝዝምቡ ምልካውያን ከይጥለም፣ ህዝቢ ናይ ቃልሱ ሰራሕን መራሕን ወሳንን ብምዃን ዘተኣማምን ህዝባዊ ዲሞክራሲያዊ ስርዓት ክረጋገጽ ክከኣል። ስለዚ እዘን ዝገለጽክወን ነጥብታት ምክንያት ህዝባዊ ምንቅስቃስ የድሊ በሃላይ እየ ብወገነይ። ኣብዚ ከነስተውህለሉ ዘለና፣ ኣብ መንጎ ውድባትን ህዝባዊ ምንቅስቃስን ዳ እንታይ ፍልልይ ኣለዎ ኢልኩም ክትሓቱ ትኽእሉ ኢኹም ማለት እዩ። ብናተይ ትረድኦ ኣብዚ ግዜያት እዚ ህዝባዊ ምንቅስቃስ ወይ ናይ ግራስሩት ሙቭመንት ወይ ምንቅስቃስ ይኣክል፣ ሲቪካውን ፖለቲካውን ምንቅስቃስ እዩ ኣብዚ ግዜያት እዚ። ብኻልእ ኣበሃህላ ንሰብኣዊ መሰላትን ንፖለቲካዊ ቃልስን ስርዓት ህግደፍ ንምፍጋስ ይቃለስ ኣሎ። የስ፣ ሲቪካውን ፖለቲካውን ቃልሲ። ስርዓት ህግደፍ ምስ ኣልገሰ ብናተይ ትረድኦ ዋላ ኣብ ዘለኽዎ ከተማ ኣብቲ ናህና ቅዋም እንታይ ዝብል፣ ስርዓት ህግደፍ ኣብ ዘልገሰሉ እዋን ከም ሲቪክ ኤንቲቲ ወይ ከም ሲቪክ ቃልሲ ኮይኑ ይቕፅል። ንፖለቲካዊ ስልጣን ዝሻሞ ኣይኮነን። ስለምንታይ? ንኩሎም ደቂ ሃገር ዝተፈላለየ ኣተሓሳስባ ዘለዎም ጠርኒፉ ዝኸይድ ስለ ዝኾነ፣ ኣብቲ ግዜያት እቲ ዝኾነ ይኹን ዜጋ ዝመስሎ ፓርቲ ተወዲቡ እንተ ደኣ ናይ ኣተሓሳስባ ወይ ናይ ፖለቲካዊ ስልጣን ድሌት እንተ ኣለዎ ኮይኑ፣ ክሳተፍ ይኽእል ማለት እዩ። እዚ ኢንስቲቱሽን፣ እዚ ትካል፣ ህዝባዊ ትካል እዚ ግን ጽባሕ ንግሆ እውን፣ ብዲሞክራሲ እንዳዘመሩ ናይ ህዝብና ንኸይጥለም ከም ዋች ዶግ ኮይኑ ይቕጽል ማለት እዩ ብኻልእ ኣበሃህላ። ስለዚ፣ ኣይ ቲንክ ኣብ ሓንጎልኩም ክህሉ ዝኽእል ሕቶታት ንእግረ መገደይ እንዳመለስኩ ይኸይድ ኣለኹ ማለት እዩ። ቀጺለ ደረጃታት ህዝባዊ ቃልሲ ካብ ዜጋ ክሳብ ህዝባዊ ማዕበል። እዛ ነጥቢ እዚኣ ኣገዳሲ ነጥቢ ኢለ እየ ዝኣምነላ። ንምንታይ እዩ? ኣበይ ኣለና ምፍላጥ ኣገዳስነት ኣለዎ። ኣብቲ ቀዳማይ ፔጅ እውን ገሊፀ ነይረ። እንታይ ኣበይ ኣለና፣ ኣበይ ፀኒሕና፣ ኣበይ ኣለና፣ ናበይ ገፅና ኢና፣ በየናይ መገዲ ዝብሉ ሕቶታት ንምምላስ እዩ ናይ ሎሚ ሰሚናር። ስለዚ ከም ህዝባዊ ምንቅስቃስ ካብ ዜጋ ክሳብ ህዝባዊ ማዕበል ኢለ ኣለኹ። ዜጋ እቲ ኣሃዱ ናይ ህዝባዊ ምንቅስቃስ እዩ ወይ ናይ ህዝባዊ ማዕበል እዩ። ስለዚ፣ ቅድም ዜጋ ይህሉ፣ ነብሱ ይዳሎ ማለት እዩ። ንፍትሒ ንኽቃለስ ድልውነት ኣለዎ ኮይኑ፣ ስለዚ ኣብ ናይ ምልዕዓል ስተጅ ኢና ዘለና ማለት እዩ፣ ህዝባዊ ምልዕዓል። ኣነ ሕጂ እቲ ይኣክል ዝብል ኣምር ወይ ጭርሖ ናይ ህዝባዊ ምልዕዓል ስተጅ እዩ። እቲ ቀፂሉ ዝመፅእ ግን ህዝባዊ ጥርናፈ እዩ። ምስ ተለዓዓልካ ኢኻ ትጥርነፍ። ስለዚ እዚ ናይ ከተማ ዝካየድ ዘሎ ህዝባዊ ባይታታት፣ ምምስራት ናይ ህዝባዊ ባይታታት፣ ህዝባዊ ጥርናፈ፣ ገሊአን ከተማታት ኣብ ህዝባዊ ጥርናፈ በፂሐን ኣለዋ ማለት እዩ። ኣብ ናይ ህዝባዊ ምልዕዓል ስተጅ ኣለዋ ማለት እዩ። ስለዚ ዜጋ ኣሎ፣ ህዝባዊ ምልዕዓል ኣሎ፣ ኣብ ሳልሳይ ደረጃ ህዝባዊ ጥርናፈ ይመፅእ። ህዝባዊ ጥርናፈ ኣብ ኩሉ ከተማታት ምስ ቆመ ኸዓ ናብ ተግባር፣ ናብ ስራሕ ንጅምር ማለት እዩ፣ ናብ ህዝባዊ ምንቅስቃስ ንሰግር። ህዝባዊ ምንቅስቃስ ማዕቢሉ ንህግደፍ ኣብ ምልጋስ ኣብ ዝተዳለወሉ፣ ዓቕምታቱ ወሃሂዱ ኣብ ዝተዳለወሉ ስተጅ ከዓ ብህዝባዊ ማዕበል ስርዓት ህግደፍ የልግስ ማለት እዩ። ስለዚ ህዝባዊ ማዕበል ናይ መወዳእታ ስተጅ ናይ ህዝባዊ ምንቅስቃስ እዩ። ስለዚ ሓሙሽተ ደረጃታት ከም ዘለዎ እየ፣ ፌዝስ ከም ዘለዎ እቲ ናይ ህዝባዊ ምንቅስቃስ ንርድኡ፣ ኣብ ምንታይ ከም ዘለና፣ እንታይ ስራሕ ይፅበየና ከም ዘሎ ሓጋዚ ስለ ዝኾነ እየ ዝጠቕሶ ዘለኹ። ስለዚ እቲ ቀዳማይ ስተጅ ከም ዝበልኩ ሕልና ዘለዎ ውፉይን ብግብሪ ብሓባር ዝቃለስ ዜጋ ወይ ከዓ committed citizen for change፣ እሱ ኣሃዱ ናይ ህዝባዊ ምንቅስቃስ። ቀፂሉ ህዝባዊ ምልዕዓል፣ ድልወት መቃልሲ ማለት እዩ። ህዝባዊ ጥርናፈ ከዓ ምትእስሳር ብጥርኑፍ ውደባ መልክዕ፣ ህዝባዊ ምንቅስቃስ በብዘለኻዮ ብሓባር ብግብሪ ምስራሕ ማለት እዩ ለውጢ። መወዳእታ ከዓ ኣብ ውሽጢ ሃገር ህዝቢ ብሓባር ኮይኑ ለውጢ ግብራዊ ስጉምቲ ዝወስደሉ እዩ ማለት እዩ። እቶም ትከታተሉ ዘለኹ ኣብ ሻውዓይ ፔጅ ኣለኹ። እቲ ቀፂሉ ዝመፅእ ኣርእስቲ ህዝባዊ ቃልስን ኣተሓሕዛ ከም ሓደ ፕሮጀክት ዝብል እዩ ማለት እዩ። ህዝባዊ ቃልስን ኣተሓሕዛ ከም ሓደ ፕሮጀክት ማለት፣ ንዓይ፣ እዛ ጉዳይ እዚኣ ብጣዕሚ ኣገዳሲት ገይረ እየ ዝወስዳ። እንታይ እዩ እቲ ጉዳይ ብዛዕባ እዚ ኣብ ሕሉፍ ግዜ ኣብ ካልእ ኣጋጣሚታት ገሊፀ ነይረ። ሓደ ካብቲ ጸገምና ናይዚ ደንበ ተቃውሞ ወይ ደንበ ፍትሒ ብሳይንሳዊ ቃልስና ብሳይንሳዊ ኣተሓሕዛ ስለ ዘይንሕዞ ኮይኑ ይስምዓኒ። ከም ሓደ ፕሮጀክት ስለ ዘይንሕዞ ኮይኑ ይስምዓኒ። ኣነ ዝተዋሃበኒ ናይ ኣጋጣሚ ዕድል ኣብ ትምህርቲ ኣብ ገለ ክላስስ ናይ ፕሮጀክት ማኔጅመንት ክላስስ ወሲደ ነይረ። እሱ እንታይ እዩ? ሓደ ለውጢ ዝደሊ ኣካል ስለምንታይ ለውጢ ከም ቅድም ክርዳእ ክኽእል ኣለዎ። ስለምንታይ ኢና ምልኪ ናይ ህግደፍ ወይ ከዓ ምልኪ ከልግስ ንደሊ ዘለና ክንምልስ ይግባኣና እዩ ከም ህዝቢ። ከም ህዝቢ ጥራሕ ዘይኮነ ከም ዜጋታት እውን እንተኾነ። እንተ ጸገም ዘየለ እኮ ንለውጢ ዘቃልሰካ ምኽንያት የለን። ስለዚ ከም ሓደ ፕሮጀክት ቃልስና ከም ሓደ ፕሮጀክት ክንሕዞ ኣለና ክበሃል ከሎ ነቲ ጸገም ናይ ኤርትራ ወይ ናይ ህዝቢ ኤርትራ ጓኒፍዎ ዘሎ ብግቡእ ናይ ሓባር ትረድኦ ክንወፅእ ኣለና ማለት እዩ። ስለዚ ሓደ ካብ ጸገምና ኣብ ኤርትራን ህዝባን ዘሎ ጸገም ሓበራዊ መረዳእታ ዘይምህላው እዩ ማለት እዩ። ሕጂ እዚኣ ኣብ ናይ ፕሮጀክት ማኔጅመንት ፕሮብለም ዴፊኒሽን ይብልዋ ማለት እዩ። ሕጂ ሕቶ ኣብ ቅድሜና ኩላህና ክንሰማማዕ ንኽእል ኢና ኣብ ኤርትራ ምልኪ ከም ዘሎ። ስለዚ ህዝብና ኣብ ጸገም ከም ዘሎ ተሰማሚዕና። እቲ ሕቶ ግን እንታይ ዓይነት ጸገም እዩ ወይ ከዓ እንታይ ዓይነት ምልኪ እዩ? ብሄራዊ ምልኪ ድዩ? ኣውራጃዊ ምልኪ ድዩ? ጾታዊ ምልኪ ድዩ? ዞባዊ ምልኪ ድዩ? ወይስ ናይ ደርቢ ምልኪ ድዩ? ኣነ ብወገነይ ሃገራዊ ምልኪ እየ ዝብሎ ማለት። ብሃገራዊ ምልኪ ክብል ከለኹ እዚ ዘሎ መላኺ ስርዓት ንኩሉ ደቂ ሃገር ብኣልማማ ብዘይ ኣፈላላይ ዝመልኽ ስርዓት ኢለ እየ ዝኣምን። ስለዚ እቲ ጸገም ንኩሉ ኤርትራዊ ስለ ዝኾነ ሃገራዊ ምልኪ፣ ብኡ ምኽንያት ሃገራዊ ምልኪ ዝብሎ ማለት ኣሚነሉ ሃገራዊ ውደባ እዩ ትፍታሕ ኢኹ ማለት እዩ። እንተ ደኣ ኣውራጃዊ ምልኪ ወይ ኣውራጃዊ ዕብለላ እንተ ደኣ ኢለ ግን ኣውራጃዊ ቃልሲ እየ ክካየድ ዝግባኣኒ ማለት እዩ። ብሄራዊ ምልኪ እንተ ደኣ ኢለዮ ወይ ናይ ኤትኒሲቲ ምልኪ እንተ ደኣ ኢለዮ ናይ ኤትኒሲቲ ውደባ የድልየኒ ማለት እዩ። ሃይማኖታዊ ምልኪ እንተ ደኣ ኢለዮ ከዓ ሃይማኖታዊ ዝኾነ ቃልሲ እየ ክካየድ ዘለኒ ማለት እዩ። ደርባዊ ምልኪ እንተ ደኣ ተባሂሉ ናይ ደርቢ ቃልሲ እየ ክካየድ ዘለኒ። ሕጂ ኣስተውዕሉሉ ውድባትና፣ ነዚ ኩሉ ዝገለጽክዎ ዓይነት ውደባታት ኣለና። እዚ ዓይነት ናይ ውደባታት ግን it is a wrong prescription። ስለምንታይ? እቲ ጸገምና ሓበራዊ መረዳእታ ኣብቲ ፕሮብለም ስለ ዘይብልና እዩ፣ ኣብቲ ጸገም ስለ ዘይብልና እዩ። ገሌና ከም ናይ ኣውራጃዊ ዕብለላ ንወስዶ ኣካላት ኣለና፣ ገሌና ከም ናይ ሃይማኖታዊ ወዘተ ወዘተ ወዘተ። ሕጂ ኣብዚ ነጥቢ እዚ ግቡእ መረዳእታ ክህልወና፣ እንተ ደኣ ሓደ ሰብ ሳምቡእ ሓሚሙ ናይ ልቢ መድሃኒት ኣይትህቦን ኢኻ። ቃልስና ግን ከምኡ እዩ ጸኒሑ። ስለዚ ህዝባዊ ምንቅስቃስ ነቲ ዘሎ ፕሮብለም ከም ናይ ሃገራዊ ጸገም ኢሉ ስለ ዘለለየ ንኩሎም ደቂ ሃገር ብዘይፈላላይ ከሳትፍ ዝኽእል ናይ ሓባር መርከብ የድልየና፣ ናይ ሓባር ክንጓዓዘሉ እንኽእል መቃለሲ ባይታ። ስለዚ እቲ ከም ሓደ ፕሮጀክት ሃንድል ክኾን ኣሎ ክበሃል ከሎ እንታይ እዩ? ኣብቲ ፕሮብለም ዴፊኒሽን ሓደ እቲ ጸገም ናይ ሓባር መረዳእታ ኣብ ጸገም ይህልወካ። ነቲ ጸገም ኣማራፅታት ፍታሕ ሓሙሽተ ድዩ ሽዱሽተ ዓይነት ፍታሕ ተምፅእ። ኣብ መወዳእታ ካብተን ዘምፃሕ ናብታ ዝበለፀት ትዓትል። ብድሕሪኡ ነቲ እታ ዝሓሸት ዝበልካያ ብናይ ንፁር ዝኾነ ስትራቴጂን ናይ ዓወት ጎደናን ትቕይስ። በብፅፍሕታቱ ብከተማ ድዩ ብንኡስ ዞባ ድዩ ብዞባታትካ ነቲ ዝቐየስካዮ ኣብ ተግባር ምስራሕ ነቲ ቃልሲ ንቕድሚት ትኸይድ ማለት እዩ። ኣብ ሸሽዱሽተ ወርሕኻ እንዳገምገምካዮ ጉድለታትካ እንዳኣረምካ ትኸይድ። ስለዚ እቲ ሳይንሳዊ ኣተሓሕዛ ዘለዎ ቃልስና ክበሃል ከሎ እዚ መገዲ እዚ ብዝሕል ወገነይ ሓደ ካብቲ ፀገማት ናይ ቃልስና እንታይ እዩ? እንተ ንግምግምሲ ጌጋታት ክንደግም ኣይምነበርናን በሃላይ። ኣትሊስት ኣብ ሸሽዱሽተ ወርሒ ነፍሲ ወከፍ ይኹን ካዊ ትካል ወይ ኤንቲቲ ነፍሱ ክግምግም ኣገዳስነት ኣለዎ በሃላይ ኣነ ብወገነይ። ኦኬ? እንተ ደኣ ሓሲብናሉ ፖለቲካዊ ውድባትና ናይ ቢዝነስ ኤንቲቲስ ተዝኾና ኩለን ቻፕተር 7 ወይ ቻፕተር 11 ናይ ባንክራፕሲ ዝበሃል መኣወጃ በሃላይ ኣነ ብወገነይ። ዓሚ ዝነበርካዮ ካብ ለዘበን ዝሓይሽ ተደኣ ኮይኑ ምህላውካ እንታይ እዩ ትርጉሙ? ንክትህሉ እውን እኮ ክትላኸም ክትክእል ኣለካ። ግን እቲ ናይ ህዝቢ ቃልሲ፣ ናይ ህዝባዊ ምንቅስቃስ ነዚ ፀገማት እዚ ብሓባር ኮይኑ ከቃልስ ውድባትና እንዳሃለዋ ብሓባር ከዓ ከቃልሰና ዝኽእል ባይታ። ኣነ ብምንታይ እየ ዝምልሶ እዚ ነጥቢ እዚ? ብጂኦሜትሪ ሰት ኤንድ ሳብሰት ዝበሃል ኩልኹም ከም ትፈልጥዎ እቲ ናይ ህዝቢ ምንቅስቃስ ናይ ኩላህና ሰት እዩ። እቲ ናህና ፍሉይ ዝኾነ ፖለቲካል ኣተሓሳስባ ወይ ከዓ ውደባ ከዓ ሳብሰት ናይቲ ሰት እንተበልናዮ ዝሓሸ እዩ። ስለዚ ናይ ሓባር ገዛ ኢና ክንሰርሕ ደሊና ዘለና ማለት እዩ። ቀፂለ እቲ ኣዕኑድ ናይ ህዝባዊ ምንቅስቃስ ዝብል እዩ። ገዛ ብዘይ ኣዕኑድ ኣይስራሕን እዩ። ብፍላይ ህድሞ ናይ ዓድና ትፈልጥዎ ኢኹም ማለት እዩ። ህዝባዊ ምንቅስቃስ ከዓ ኣዕኑድ ኣለዎ። እቶም ኣዕኑድ እቲኣቶም እቶም ኩላህና ከም ናይ ኩላህና ኣዕኑድ ኢልና ንምልከቶም ሓደ ንፁር ዝኾነ ሓባራዊ ህዝባዊ ራእይ ወይ ክሊር ኮመን ቪዥን፣ ካልእ ንፁር ዝኾነ ሓባራዊ ህዝባዊ ዕላማ እዩ። ንፁር ዝኾነ ስትራቴጂ ወይ ናይ ዓወት ጎደና፣ ንፁር ዝኾነ ሓባራዊ መደብ ስራሕ፣ ኣብ መወዳእታ ከዓ ንዕኡ ዝመርሕ ብቑዕ ዝኾነ ውፉይ ቀላሲ መሪሕነት። ስለዚ ብሓባር ክንቃለስ ኣለና ክንብል ከለና ኣብዘን ሓሙሽተ ነጥብታት ዝተመርኮሳ እየን ማለት እዩ። ራእይና ኣብ ራእይ፣ ኣብ ዕላማ፣ ኣብ ንኸደሉ ስትራቴጂ፣ ኣብ ንወስዶ ስትራቴጂ፣ ኣብ መደብ እነውፅኦ መደብ ስራሕን ንዕኡ ነዚ ዝበልናዮ ኣርባዕተ ፒላርስ ከዓ ዝመርሕ ውፉይ ዝኾነ ቀላሲ ኮምፒተንት፣ ኮሚትድ ኤንድ ሪፕረዘንታቲቭ ሊደርሺፕ ኢለ ኣለኹ። ብቑዕን ውፉይን ቀላሲ መሪሕነት ከዓ የድልዮ ማለት እዩ። ስለዚ ንፁር ሓባራዊ ራእይ ወይ ክሊር ኮመን ቪዥን ክበሃል ከሎ ልዑላውነታን ሓድናን ዘዕቆበት፣ ህዝባ ካብ ስደት ዝተኣኻኸበላ፣ ሰላምን ፍትሕን ዝሰፈና ምዕብልቲ ወይ ብልፅግቲ ኤርትራ ንምርግጋፅ እዩ። እዚ ሕጂ ኣይ ቲንክ ናይ ነፍሲ ወከፍ ደላይ ፍትሒ ወይ ናይ ነፍሲ ወከፍ ኤርትራዊ ባህጊ ኮይኑ ይስምዓኒ። ስለዚ ኣብዚ ሓባራዊ ሓድነት ወይ ሓባራዊ ራእይ ኣለና ኣብዚ ቪዥን እዚ። ኣነ ብወገነይ ነዚ ጎይትኦም ነዛ ዝገለፅካያ ሲ ብኸመይ ትበፅሖ እንተ ኢልኩምኒ፣ ሓደ ግዜ ኣብ ድቃሰይ ኮይነ ብዓይኒ ማቴማቲክስ ክፅሕፎ ፈቲነ ማለት እዩ። ጽን ኢልኩም ተኸታተሉኒ ነዛ ነጥቢ እዚኣ። ኣነ ብወገነይ ማቴማቲክስ ክሰርሕ ከለኹ ነዛ ነጥቢ እዚኣ እታ ናይ ሓባር ራእይ ንምብፃሕ ቀዳማይ ንፁር ህዝባዊ ዕላማ እንተደሚርካሉ ቁኑዕ ስትራተጂ፣ እንተደሚርካሉ ንፁር ናይ ዓወት ጎደና፣ እንተደሚርካሉ ግብራዊ ስራሕ ህዝባዊ ደገፍ ይወልድ ኢለ። እዚኣ ንመልከታ። ንፁር ናይ ህዝባዊ ዕላማ እንተ ኣለካ ኮይኑ፣ ነቲ ህዝባዊ ዕላማ ዘገልግል ቁኑዕ ስትራተጂ እንተ ወኒ፣ ነቲ ስትራተጂ ከዓ ፅፉፍ ዝኾነ ናይ ዓወት ጎደና እንተ ተሊምካሉ፣ ብተግባር ከዓ ነቲ ዘውፃእካዮ ናይ ዓወት ጎደና እንተ ብስራሕ እንተ ኣረጋጊፅካዮ ናይ ህዝባዊ ደገፍ ይወልድ ኢለ ኣለኹ። ስለዚ ህዝባዊ ደገፍ ስእልካ ዝርከብ ኣይኮነን፣ ውፅኢት ናይዞም ኣርባዕተ ነጥብታት እዮም በሃለ። ካልኣይ፣ ህዝባዊ ደገፍ ዝጎደሎ፣ ህዝባዊ ደገፍ ዘይብሉ ስርዓት እዚ ኢኳል ወይ ከዓ ንምንታይ ወልድ ዘተኣማምን ለውጢ። እንተ ደኣ ንሕና ከም ህዝቢ ከም ተቃውሞ ህዝባዊ ደገፍ እንተ ደኣ ኣረጋጊፅና፣ ስርዓት ህግደፍ ከዓ ደገፍ ዘይብሉ ስርዓት ስለ ጌርናዮ እንታይ ወሊድና ኣለና? ዘተኣማምን ለውጢ። ስለዚ እንታይ ዘተኣማምን ለውጢ ንምርግጋፅ እንታይ ከም ዝወስደልና ክነስተብህል ኣገዳስነት ኣለዎ። ፅቡቕ። ሳልሳይ፣ ለውጢ እንተደመርናሉ መስርሕ ሰላማዊ ህዝባዊ ዲሞክራሲያዊ ምስግጋር ውሕስና ዘለዎ ዲሞክራሲያዊ ለውጢ። ለውጢ ስለ ለውጢ ዘይኮነ፣ እንተ ደኣ መስርሕ ሰላማዊ ዲሞክራሲያዊ ምስግጋር ኣካይድናሉ ውሑስ ዝኾነ ውሕስና ዘለዎ ዲሞክራሲያዊ ለውጢ ይወልድ ማለት እዩ። ራብዓይ፣ ውሕስና ዘለዎ ዲሞክራሲያዊ ለውጢ እንተ ደኣ ደሚርናሉ ህዝባዊ ተሳትፎ፣ ምርግጋፅ ናይ ህዝባዊ ስልጣንን ምርግጋፅ ሓድነትን ህዝብን። ስለዚ ውሕስና ዘለዎ ዲሞክራሲያዊ ለውጢ ህዝባዊ ተሳትፎ የድልዮ ማለት እዩ። እሱ ከዓ እንታይ ዝወልድ? ምርግጋፅ ናይ ህዝባዊ ስልጣንን ምርግጋፅ ሓድነትን ህዝብን። ሓምሳይ፣ ምርግጋፅ ህዝባዊ ስልጣን እንተደሚርናሉ ዲሞክራሲ ከም ባህሊ ምዝውታር፣ ፍትሕን ማዕርነትን ዜጋታት ምንጋስ ይወልድ። ከምቲ ህግደፍ ዝጭዶ ዘይኮነ፣ ህግደፍ ብዳግመ ህንፃ ኣቢልካ ፍትሕን ማዕርነትን ምርግጋፅ ዝብል ኣሎ። እዚ ግን እንታይ እዩ ዝብል? ምርግጋፅ ህዝባዊ ስልጣን፣ ዲሞክራሲ ከም ባህሊ ምዝውታር ንፍትሕን ማዕርነትን ዜጋታት የንግስ። ፍትሕን ማዕርነትን ዜጋ ምንጋስ ማለት ነባሪ ሰላምን ቅሳነትን ምህላው ማለት እዩ። ነባሪ ሰላምን ቅሳነትን እንተደሚርናሉ ንምዕባለ ዝቃዶ ቁጠባዊ ፖሊሲ፣ ምኽዕባት ጸጋታት ሃገርን ቁጠባዊ ምዕባለን ከዓ ይወልድ። ሻሙናይ፣ ምኽዕባት ጸጋታት ሃገርን ቁጠባን ምዕባለ ብግቡእ ዓቕምታት ዜጋታት ክጥቀመሉ ምብቃዕ ነባሪ ቀጻሊ ምዕባለ። ታሽዓይ፣ ነባሪ ቀጻሊ ምዕባለ ማለት ዜጋታት ካብ ስደት ናብ ሃገሮም ምምላስ። 10ይ፣ ዜጋታት ካብ ስደት ናብ ሃገሮም ምምላስ ማለት ኤርትራዊት ኣደ ካብ ወትሩ ምዝኽታም ምድሓን፣ ስድራ ቤት ምትሕቑቋፍ ማለት እዩ። ኣነ ብወገነይ ብናተይ ስእሊ፣ ብናተይ መረዳእታ፣ እቲ ራእይ ዝበሃል፣ ኣነ ራእይ ብዛዕባ ዓደይን ህዝበይን ዘለኒ ራእይ ከምዚ ይመስል። እዚ ራእይ እዚ እውን ኣብ ነፍሲ ወከፍኩም ዘሎ ኮይኑ ይስምዓኒ። ነዚ ራእይ እዚ ክገልጽ እንከለኹ እንታይ ንኸተስፉ ኢለ እየ? እስራኤላውያን ንነዊሕ ጠሚቶም እዮም ናብ ዓዶም ተመሊሶም ማለት እዩ። ሕጂ እቲ ምዕባለን ናብ ዓድኻ ምምላስ ንእስራኤላውያን ወይ ንይሁዳውያን ጥራሕ ዝምልከት ኣይኮነን። ንሕና ከም ደቂ ሃገር እውን እንተኾነ፣ እንተ ነዞም ዝጠቐስክዎም ትሽዓተ ነጥብታት ኣቐዲመ ዝጠቐስክዎም ቅድሚኡ እንተ ተኸቲልና ኣብ ተግባር ኣውዒልናዮም፣ እቲ ተሓድሶ ናይ ኤርትራውነት፣ ኤርትራዊት ኣደ ካብ ዘኽታም ምዃን ኣድሒንና ዘላቒ ዝኾነ ፍታሕ እትምዕብል ሃገር፣ ደቃ እትሓቁፍ ሃገር ክንፈጥር ኣኽእሎ ከም ዘሎ ንምግላጽ እየ። ሕጂ ብዛዕባ ራእይ ክዛረብ ጸኒሐ፣ ብዛዕባ ንጹር ሓበራዊ ህዝባዊ ዕላማ። ንኹላህና ክሓቁፈና ዝኽእል clear common goals ኢለ ኣለኹ። I think እዘን ዝገልጸን ዕላማ እዚአን ንኹላህና ዝሓቁፈና ኮይኑ ይስምዓኒ። ብዓይኒ ሓቂ እውን እንተኾነ፣ ንደገፍቲ ናይ ስርዓት ህግደፍ እውን ዝምልከታ ኮይነን ይስምዓኒ። ብዘይ ቀልዓለም እንታይ ማለት እየ? ብዛዕባ ህዝቦምን ዓዶም ዝሓስቡ እንተኾይኖም፣ ካብዘን ዕላማታት እዚኣቶም ክፍለዩ ኣይክእሉን እዮም ዝብል እምነት ኣለኒ ማለት እዩ። ብጀካ እቲ ናይ ጠቕምን ናይ ካልእ ጸገማትን። ስለዚ ቀዳማይ ዕላማና ወይ ናይ ህዝባዊ ምንቅስቃስ ዕላማ ሃገርን ህዝብን ኤርትራ ካብቲ ተሳጢሖምሉ ዘሎ ሓደጋ ንምድሓን ኣብ ዝሓጸረ ግዜ መላኺ ስርዓት ህግደፍ ምልጋስ እዩ። እቲ ኢሚድየት፣ እቲ ብቕጽበት ሕጂ ክንምልሶ ዘለና ሃገርናን ህዝብናን ንምድሓን መላኺ ስርዓት ህግደፍ ብዝቐልጠፈ ከልግስ ኣለዎ ማለት እዩ። ኦኬ? ስለምንታይ መላኺ ስርዓት ህግደፍ ከልግስ ኣለዎ ዝብል ሕቶ ክንምልስ ኣገዳስነት ኣለዎ። ኣነ ብሸነኸይ መላኺ ስርዓት ህግደፍ ወይ ስርዓት ኢሳያስ ብሰለስተ ሸነኽ፣ ብሰለስተ ምኽንያት ከልግስ ኣለዎ በሃላይ። ሓደ፣ ብዛዕባ ልዑላውነት ናይ ኤርትራ ኣብ ዘየተኣማምን ኩነታት የእትይዎ ኣሎ። ልዑላውነት ብትሪዝም እንታይ እዮም ዝብልዎ? ብክሕደት። ቀዳማይ፣ ኣነ ብወገነይ ነዚ ስርዓት እዚ ብክሕደት ይኸሶ። ኣብኡ ኣብ ዝርዝር ኣይኣቱን፣ ኩልኹም ከም ትፈልጥዎ ማለት እዩ። ናይ ብሓቂ ኣብዚ ግዜያት እዚ፣ እዚ ስርዓት እዚ ብዛዕባ ኤርትራ ይሓሊ ድዩ ኣይሓልን ኣብ ሕቶ ምልክት የእትይዎ ኣሎ እቲ ልዑላውነት ናይ ሃገር። ኣብኡ ከይኣተኹ ሓደ ብክሕደት ክኽሰስ ዘለዎ፣ ስለዚ ከልግስ ኣለዎ በሃላይ እየ። ካልኣይ ብወንጀል፣ ብናይ ሰብኣዊ ክሪሚናል ታሽሙ ብወንጀልና ኣብ ልዕሊ ዜጋታት ዘካይዶ ወንጀላዊ ስጉምቲ። ኦኬ? ብክራይም ይኸሶ ኣለኹ ማለት እዩ። ብኻልእ ኣበሃህላ፣ ሳልሳይ ብዘይ ብቕዓት፣ ምሕደራዊ ዘይብቕዓት፣ ብኢንኮምፒተንሲ። ዝገርመኩም፣ ኣነ እቲ ሞስት ኢፊሸንት፣ እቲ ዝያዳ ቀሊል ዝኾነ ንህዝቢ ከተመሓድር ምልኪ እዩ ዝቐለለ ንህዝቢ ከተመሓድር። እንታይ ይብል ኣሎ ገሊኹም ትብሉኒ ትህልዉ። እንታይ ዝብል ዘለኹ ብኻልእ ኣበሃህላ፣ ሓደ ዝምለኽ ህዝቢ እንተ ደኣ ረኺብካ፣ ነቲ ትደልዮ ንኸተተግብር ዝቐለለ እዩ እየ ዝብለኩም ዘለኹ። ኢሳያስ ብምልኪ ከማን ዓዲ ከመሓድር ከማዕብል ኣይከኣለን። ኦኬ? ስለዚ ብኩሉ እዩ ፈሺሉ። ስዑዲ ዓረብያ እኮ ናይ ምልኪ ናይ ዲክቴተርሺፕ ስርዓት እዩ። ግን ህዝቢ ናበየ ይኸይድ ኣሎ። ኦኬ? ስርዓት ኢሳያስ ምስዚ ኩሉ መላኸለቱ ህዝቢ ከመሓድር ማይ ከማን ፓብሊክ ሰርቪስ ከማን ክህብ ኣይከኣለን። እቲ ናይ ዕለታዊ ዝኾነ ታሽሙ። ስለዚ ብቕጽበት ከልግስ ኣለዎ ክንብል ከለና፣ ስለምንታይ ከልግስ ኣለዎ ክንፈልጥ ኣገዳስነት ኣለዎ። ስለምንታይ ነቶም ዝድግፎ ዘለዉ ደገፍቲ ክነዕግብ ክንበቅዕ ኣፍልጦና ኣብዚ ነጥቢ እዚ ዕቱብ ዝኾነ ምኽንያት ክህልወና ኣለዎ። ብስምዒት ኣይኮናን ከነልግሶ ንብል ዘለና። ስርዓት ህግደፍ ኩሉ ሰብኣዊ ዲሞክራሲያዊ መሰላት ዜጋታት ኤርትራ ረጊጹ፣ ኣሽሓት ፖለቲካዊ እስራትን ብዘይ ፍርዲ ኣብ ሕሱም ማእሰርቲ ሓይዩ፣ ሃለዋቶም ዘይፍለጥ ኣብ ሓደጋ ምህላዎም ስለ ንርዳእ። ህዝቢ ኤርትራ ብሰላምን ራህዋን ክነብር፣ ናይ ህዝቢ ዝኾነ ብህዝቢ ዝቐውም፣ ንህዝቢ ዘገልግል ህዝባዊ መንግስቲ ክትከል ክበቅዕ። ካልኣይ፣ ድሕሪ ስርዓት ህግደፍ ምልጋስ፣ ኤርትራ ብቅዋም እትመሓደር ዲሞክራሲያዊት መንግስቲ ንምርግጋጽ ክከኣል፣ ካብ ሕጂ ኣትሒዙ ኣብ ዲያስፖራ ዝነብር ህዝቢ ተጠርኒፉ ኣወንታዊ ግደ ክገብር ባይታ ከጣጥሕ ክበቅዕ። ምስዚ ተታሒዙ ዝኸይድ ንሰላማዊ ህዝባዊ ዲሞክራሲያዊ ምስግጋር ዝሕግዝ ኣስተዋጽኦ ምግባር። ድሕሪ ስርዓት ህግደፍ ህዝቢ ኤርትራ እንደገና ኣብ ምልካዊ መንግስቲ ስርዓት ንኸይወድቕ ኣብ ውሽጢ ሃገር ኣብ ዝግበር ለውጢ ጸላዊ ዝዓዘዘ ተራን ኣስተዋጽኦን ክገብር ክበቅዕ። ካልኣይ፣ ብስርዓት ህግደፍ ዝዓነወ ትሕተ ቅርጻ ይኹን ቁጠባ ቅድመ ምድላው ብምግባር ኣብ ዳግመ ህንጻ ሃገር ኣስተዋጽኦ ክገብር ክበቅዕ። ስለዚ እዚኦም ናይ ሓባር ዕላማታት ናይቲ ህዝባዊ ምንቅስቃስ እየ ዝኣምን። ምስኡ ንጹር ዝኾነ ሓባራዊ ህዝባዊ ናይ ዓወት ጎደና ወይ ስትራተጂ፣ ማለት ነቲ ናይ ሓባር ራእይን ናይ ሓባር ዕላማን ቅኑዕ ስትራተጂ ወይ ናይ ዓወት ጎደና ክህልወካ ኣገዳስነት ኣለዎ። ሓደ ካብቲ ጸገም፣ ካብ ዘለናዮ ቦታ ክሳብ ዓወት እንበጽሓሉ መገዲ ኣቐዲምና ኣይንትልሞን ኢና። እንተተለምና እውን ብኡ ኣይንኸይድን ኢና። ሓደ ካብ ጸገም እንታይ ናይዚ ተቃውሞ፣ ንኣብነት ካብ ከሰላ፣ ካብ ኣስመራ ተበጊስና ንከሰላ ክንከይድ፣ በየናይ ዓዲ፣ ኣበየናይ ዓዲ ሓዲርካ፣ በየናይ ስንቂ፣ በየን ተሳጊርካ ከም ትበጽሕ ኣቐዲምካ ትፈልጥ ኢኻ። ዝኾነ ጋያሻ ይፈልጥ እዩ። ቃልስና ኸ ብኸምኡ መልክዕ ንሕዞ ዲና? ብኸምኡ መልክዕ ዘይንሕዞ እንተኾይንና፣ ንስለ ምቅላስ ዲና ንቃለስ ዘለና ዝብል ሕቶ ንኹላህና ዝምልከት እዩ። ኣብዚ እዋን እዚ ኩላህና GPS ንጥቀም ኢና፣ ካብ ሓደ ቦታ ናብ ዘይንፈልጦ ንክንከይድ ማለት እዩ። እዚ ቃልሲ እዚ ከ GPS ኣለዎ ድዩ? ሕጂ ዕላማ ናይ ሰሚናር እዚ ናይ ሓባር GPS ንምውፃእ እዩ። ነቲ ናይ ሓባር ዕላማ ናይ ሓባር GPS ንምቕያስ እዩ። ናይ ሓባር መገዲ ንምስኣል እዩ። ስለዚ ሓደ ካብቲ ናይ ዓወት ስትራቴጂ ንኣብ ዲያስፖራ ዝነብር ደገፍቲ ስርዓት ህግደፍ ኣረዲኻ ኣካል ህዝባዊ ምንቅስቃስ ንምግባር ቁኑዕ ስትራቴጂን ናይ ቃልሲ ስእልን ክህልወና ይግባእ ማለት እዩ። ብኻልእ ኣባህላ እታ ቀዳመይቲ ሚሽን ስቴትመንት ናይ ነፍሰ ወከፍ ዜጋ፣ እታ ቀዳመይቲ ተልእኾ ናይ ነፍሰ ወከፍ ዜጋ ኣብ ህዝባዊ ምንቅስቃስ ዝሳተፍ ነታ ዝነብረላ ዓዲ ወይ ከተማ ካብ ጽልዋ ናይ ህግደፍ ነጻ ምውጻእ እዩ። እስኪ ኣብ ዘለናዮ ከምኡ ንበል። እታ ቀዳመይቲ ሚሽን ስቴትመንት ናይ ነፍሰ ወከፍና ንኣብ ንነብሮ ዓዲ ንደገፍቲ ስርዓት ህግደፍ ብውሕሉል መገዲ ኣረዲእና ኣብ ጎኒ ፍትሕን ኣብ ጎኒ ህዝቦም ንክኾኑ ምምጻእ እዩ። እንተ ደኣ ህግደፍ ህዝቢ ዘይብሉ ስርዓት ኮይኑ እኮ ንጽባሒቱ ወዳቓይ እዩ። ሓደ ካብቲ ፌለር ናህና ወይ ናይ ደንበ ተቃውሞ ክሳብ ሕጂ ብውሕሉል መገዲ ንደገፍቲ ንስርዓት ህግደፍ ክነምጽእ ዘይምብቃዕና እዩ። ዝመጹ ኣለዉ ዶ? ብዙሓት። ግን ነቶም ዝመጹ ኸ ከመይ ኣቢልና ኢና ትሪት ንገብሮም ዘለና? ብጽቡቕ ዶ ንቕበሎም ኣለና ናይ ብሓቂ? ኢንፋክት ኣብ ርእሶም ዘይምትእምማን ዓይነቱ ናይ ኮሽነብል ማለት ናይ ንነብስኻ ከም ዝያዳ ተቓላሳይ ንዖም ከኣ ከም ስቲል ኣካል ናይቲ ምልኪ ከም ዘለዉ ሓገዝ ናይ ምልኪ ጌርና ዝኣ ተቐቢልናዮም፣ ኢንፋክት ካባና ኣሊኔት ካብቲ ቃልሲ ኢና ነግልሎም ዘለና። ስለዚ ኣተሓሕዛና ክንቅይር ኣገዳስነት ኣለዎ። ስለዚ እቲ ሕሉፍ ከዕውተና ዘይከኣለ ኣገባባት ገዲፍና ብሓድሽ ቅዲ ቃልሲ ክንቅይስ ኣገዳስነት ኣለዎ እዩ ዝብል ዘለኹ ብኻልእ ኣበሃህላ። ተዘይኮይኑ ነቲ ፍሹል ዝኾነ ስትራቴጂ ዘካየድናዮ ናይ ቅድሚ ሕጂ እንደገና ንደግሞ እንተኾይንና ለውጢ ከነምፅእ ኣይንኽእልን ኢና። ካልእ ንፁር ዝኾነ መደብ ስራሕ ክህልወና ኣለዎ። ንዝተሓንፀፁ ስራሓት ብተግባር ክንሰርሕ ክንበቅዕ ኣለና። ብኻልእ ኣበሃህላ ብቑዓትን ውፉይን ክንከውን ኣለና ማለት እዩ። እቲ ኣብ መወዳእታ ዝድለ ቀላሲ መሪሕነት እዩ። ሓደ ካብቲ ኣብ ፀገም ናይ ደንበ ተቃውሞ ዝቕልስ ብቑዕ ዝኾነ ውፉይ መሪሕነት ዘይምህላው እዩ። ብስም ህዝቢ ዝሰርሕ ብቑዕ ኣህጉራዊ ህዝባዊ መሪሕነት ብዝቐልጠፈ የድልየና ኣሎ። እዚ እቲ ኣብ መወዳእታ ኣነ ብወገነይ ሒዝናዮ ክወፅእ ዝደሊ ኣብዚ ናይ ሎም መዓልቲ ቶፒክ ሓደ ነቲ ናይ ሓባር ባህግታትና፣ ነቲ ቃንዛ ናይ ህዝብና ብስም ህዝቢ ኤርትራ ዝዛረብ ኣካል መሪሕነት የድልዮ። እዚ ክብል ከለኹ ግን ናይ ስልጣን ሕቶ ኣይኮነን እቲ ሕቶ። ብስም ህዝቢ ዝሰርሕ ብቑዕ ኣህጉራዊ ህዝባዊ መሪሕነት የድሊ። ኦኬ፣ ብኸመይ ክስራሕ ይኽእል? ቀጻሊ ንመልከቶ፣ ናብኡ ገጸይ ክኣትየ ማለት እዩ። እቲ ዓቢ ቻለንጅ ክሳብ ሕጂ ዘይተዓወተ ከማን እዚ ነጥቢ እዚ። ሻይ ህዝባዊ ምንቅስቃስን ህንጸት ዲሞክራስን፣ People's Movement in Democratic Governance ኢለ ኣለኹ። እቲ ናይ ዲያስፖራ ህዝባውያን ባይቶታት ምስ ኣብ ኤርትራ ዝነበረ ኣቃውማ ብኸመይ ይመሳሰል? ብኻልእ ኣበሃህላ ዘለኹ፣ እዚ ሕጂ ዝካየድ ዘሎ ውደባ ናይ ከተማ፣ ናይ ንኡስ ዞባ፣ ዞባ፣ ኣህጉራዊ ባይቶ ካብቲ ናይ ዓድና ዝጸንሐ ዝፍለ ኣይኮነን። ንምንታይ ተመሳሳልነቱ? ተመሳሳልነቱ ምስ ኣቃውማ ሕጊ ዓደቦ ኢለ ኣለኹ። እንታይ ማለት እዩ? ናይ ከተማ ባይቶ ክንብል ከለና ናይ ከተማ ቺካጎ ወይ ናይ ከተማ ዋሽንግተን ዲሲ፣ ናይ ከተማ ፍራንክፈርት ባይቶ ህዝባዊ ክንብል ከለና ወይ ናይ ከተማ ለንደን ባይቶ ክንብል ከለና ባይቶ ዓዲ ማለትና ምዃኑ ብቐሊሉ ክንርድኦ ንኽእል ኢና። ናይ ዓድና ባይቶ ዓዲ ማለትና እዩ። ናይ ንኡስ ዞባ ባይቶ ክበሃል ከሎ ባይቶ ናይ ወረዳ ማለት እዩ። ዞባዊ ባይቶ ክበሃል ከሎ ናይ ኣውራጃ ባይቶ ማለት እዩ። ኣህጉራዊ ባይቶ ክበሃል ከሎ ከዓ ሃገራዊ ባይቶ ወይ ፓርላማ ማለት እዩ። ስለዚ እቲ ኣብ ዓድና ዝፀንሐ ኣቋውማ ናይ ምምሕዳር እዚ ኣብ ህዝባዊ ምንቅስቃስ ዝካየድ ዘሎ ካብ ታሕቲ ንላዕሊ ዝመሰረቱ ናይ ህዝባዊ ውደባን ሓደ ዓይነት እዩ ንምባል እዩ። ስለዚ ሓደ ሕቶ ኣሎ ንኩላህና ዝምልከተና። ሓደ ካብቲ ኣድላይነት ናይ ህዝባዊ ምንቅስቃስ ኣብ ዲያስፖራ ንባዕላና ነፍስና ክነመሓድር ንኽእል ህዝቢ ዲና ኣብ ሕቶ ምልክታት ኢና። ግደፍዎ ናይ ዓዲ፣ ግደፍዎ ናይ ህግደፍ። ንሕና ከም ህዝቢ ኣብ ደገ ዘለና ኤርትራውያን ነፍስና ክነመሓድር እንኽእል ህዝቢ ዲና በዚ ኣወዳድባ እዚ? ነዚኣ ክነካይድ እንተ ዘይበቂዕና፣ ከምቲ ኣብ 50ታት፣ ኣብ 52 ድዩ ወዘተ ዝተባሃለ፣ ኤርትራ ነብሳ ከተመሓድር ትኽእል ህዝቢ ዓዲ ኣይኮነትን ኢሎም ብፌደሬሽን ምስ ኢትዮጵያ ዝቐረንዋ፣ ሕጂ እውን ንሕና ነብስና ክነመሓድር ዘይንኽእል ደለይቲ ፍትሒ ወይ ህዝቢ እንተ ዘይኮይንና፣ ህግደፍ ከልግስ ኣለዎ ክንብል ማንዴት የብልናን። ስለምንታይ? መተካእታ ክንከውን እውን ኣይበቕዓናን ከም ህዝቢ። ስለዚ ነዛ ነጥቢ እዚኣ ክንሓስበላ ኣገዳስነት ኣለዎ ወገነይ። ስለምንታይ? ሓደ ካብቲ ደገፍቲ ናይ ስርዓት ህግደፍ ዘመኽንይሉ ወይ ዝባጭውሉ ነጥቢ ዝተገማምዐ ደንበ ተቃውሞ ንስኻትኩም ከ ካብኡ ዝሓሽኩም ዲኹም ዝብል ነጥቢ እዩ። ስለዚ ዝሓሽና ከም ምዃንና ክነርኢ ኣገዳስነት ኣለዎ። እቲ ሕቶ ስልጣን ኣይኮነን፣ ግን ከም ህዝቢ ስልጣን ናብ ህዝቢ ክርከብ ኣለዎ ክንብል ከለና፣ እቲ ህዝቢ እኮ ነፍሲ ከመሓድር ክኽእል ኣለዎ፣ ብቕዓት ክውንን ክኽእል ኣለዎ ማለት እዩ። ካልእ ማዕርነታዊ ተሳትፎ ዜጋታት እዩ ዘረጋግፅ እዚ ናይ ህዝቢ ምንቅስቃስ። ከምቲ ዓንቶ ዝገለፅክዎ ማለት እዩ። ኩሉ ሰብ ማዕረ መሰል ከም ዘለዎ ፈሊጡ ዝሳተፍ ዜጋ። ኦኬ? ነብስና ከየውፃና እኮ ሃገር ከነውፅእ ኣይንኽእል ኢና፣ ወይ ህዝብና ከነውፅእ ኣይንኽእል ኢና። እታ ቀዳመይቲ ከነካይዳ ዘለና ነብስና ሓራ ከነውፅእ ኣገዳስነት ኣለዎ። ነፍሲ ወከፍ ዜጋ ሓርነቱ እንተ ደኣ ኣዊጁ፣ ብተግባር እንተ ደኣ መስኪሩ፣ ኦኬ፣ ህግደፍ የለን። መናፅን ናይ ወገናት ወግድ ኢሉ ብሃገራዊ ኣተሓሳስባ ዝቃለስ ዜጋ። ኣንተ ገሊፀ ነይረ። ኣነ ኣብዛ ነጥቢ እዚኣ መቸም ብዘይ ቃል ዓለም ኣይትሓዝለይ፣ ብዘይ ቃል ዓለም ክዛረብ ይደሊ። እዛ መናፅን ናይ ወገን ትብል ነገር ኣብዚ ሃገራዊ ጉዳይ ዓብዪ ካንሰር፣ ዓብዪ መንሽሮ ኮይኑ ኣሎ በሃላይ ኣሎ ወገነይ። ኣውራጃኻ ኣበይ እንተትብሉኒ፣ ኣውራጃይ ኢንዲያና ምበልኩኹም። ዓደይ 38 ዓመት ገይረ ኣለኹ ካብ ዝገድፎ። ንሕና ግን ነዚ ሃገራዊ ቃልሲ እዚ፣ ነዛ ዘይ ንእሽተይ ዓዲ እንደገና ከም ስጋ ጉዚ እንዳጎዘና፣ ኣብ ኣውራጃውን ሃይማኖታውን ኣብ ብሄራውን ኣተሓሳስባ ነብስና እንዳወደብና፣ ብኸምኡ መልክዕ እንዳጠመትና፣ ንህግደፍ መናውሒ ስልጣኑ ኮይንና ከም ዘለና ከስተብህል ከለኹ ብዙሕ እንዳሓዘንኩ እየ። ስለዚ ነፍሲ ወከፍና ነፍስና ክንፍትሽ፣ ነዚ ዘሎ ኩነታት ብሃገራዊ ዓይኒ ጠሚትና ክንተኣሳሰር ኣገዳስነት ኣለዎን ንምባል ብድፍረት ነዚ ነጥቢ እዚ ዘልዕሎ ዘለኹ። እንተ ደኣ ተንኪፈን ሰባት ግን ኣይትሓዙለይ። ህዝባዊ ዲሞክራሲያዊ ውሳኔን ሕቶ ውክልና ኣብ ሰለስተ ጽፍሕታት። እቲ ብከተማ ዝካየድ ውደባ ቀጥታዊ ውደባ እየ ዝብሎ ኣነ እውን፣ ቀጥታዊ ዳይረክት ዲሞክራሲ ማለት እዩ። እቲ ብሰለስተ ጽፍሕታት ዝካየድ ውክልናዊ ጽፍሕታት እዩ። ንሱ እንታይ ማለት እዩ? ንኡስ ዞባዊ፣ ዞባውን ኣህጉራውን። ዕድመ ናይ ህዝባዊ ምንቅስቃስ ዓንቶ ገሊፀ ነይረ። እሱ እንታይ እዩ? ከም ሲቪካውን ፖለቲካዊ ምንቅስቃስ ክሳብ ቅዋማዊ ዲሞክራሲያዊ ስርዓት፣ ከም ሲቪካዊ ህዝባዊ ትካል ድሕሪ ህንፀት ዲሞክራሲያዊ ስርዓት ህዝቢ ንኸይጥለም፣ ፒፕልስ ፓወር ኣዝ አ ዋች ዶግ ኢለ ኣለኹ ማለት እዩ። ኣብ ታሽዓይ በፂሐ ኣለኹ። እንዳቐልጠፍኩ ክኸይድ እየ። ብዝያዳ ኣብ ሕቶን መልስን መታን ከነድህብ፣ ማለት እቲ ትሕዝቶ ናይቲ ዳኪመንት ንውሕ ዝበለ እዩ። ከይስልችወኩም ግን እንዳቐልጠፍኩ ኣብቲ ቀንዲ ክስታያት ከተኩር እየ። ሕጂ ተራን ሕፅረታትን ኣብ ዲያስፖራ ዝካየድ ህዝባዊ ምንቅስቃስ ኢለ ኣለኹ። Limitation of Diaspora People's Movement። እዛ ነጥቢ እዚኣ ምልኪ ብወንጭፍ ወይ ቃልሲ ብወንጭፍ ክልተ ቃልሲ ኣሎ። ምልኪ ናይ ህግደፍ ኣብ ወፃኢ ብወንጭፍ እዩ፣ ቃልሲ ናሕና ከዓ ብወንጭፍ እዩ። እቲ ለውጢ ከነምፅኦ ዝደለየና ዘለና ኣብ ውሽጢ ዓድና እዩ። እቲ ህግደፍ ዘካይዶ ዘሎ ፅልዋ ከዓ ኣብ ዲያስፖራ ከዓ ብወንጭፍ እዩ፣ ብማዕዶ እዩ ማለት እዩ። ስለዚ ብወንጭፍ ወይ ብማዕዶ ዝካየድ ቃልሲ ሊሚቴሽን ሕፅረታት ከም ዘለዎ ክነስተብህል ኣገዳስነት ኣለዎ። እዚ ደኣ እምበር ወሳኒ ከም ዘይኮነ ኣለዎ። ህዝብና ናብ ዓዲ ንምብፃሕ ዘለዎ ባህግን ዘስዕቦ ሕፅረት ናይ ቃልሲ ተሳትፎን ሓንቲ ካብቲ ዓባይ ፀገም ኮይናና ዘላ እንታይ እያ? እቲ ዘለዎ ባህጊ ናይ ህዝብና ናብ ዓዲ ምብፃሕ ካብ ቃልሲ ኣብኪራቶ ኣላ። ነዚኣ ከነሕምቕ ኣይከኣልና። ኣነ ብዙሓት ኣለዉ፣ ሓንቲ ጉዳያት ኣለሃኒ ኣብ ኣኼባ ይመፅን እየ ዝብሉኒ ማለት እዩ። ነቲ ለውጢ እንደልዮ ኢና፣ ግን ብሰንኪ ኣብ ዓዲ ናይ ምብፃሕ ድሌት ካብ ቃልሲ በኺሮም ከም ዘለዉ ነዚኣ ከነሕምቐሉ፣ ነዛ ነጥቢ እዚኣ ክንስዕረላ ንኽእለሉ መገዲ ክንምህዝ ኣገዳስነት ከም ዘለዎ። ስለዚ እቲ ሊሚቴሽን፣ እቲ ሕፅረታት ናይ ደገ ናይ ዲያስፖራ ቃልሲ እየ ኣነ ክገልፅ ዝፍትን ዘለኹ። ብሰንኪ ሃልኪ ናይ መነባብሮ ንቃልሲ ዝኸውን ሕፅረት ግዜን ብፓርታይም ኢና ንቃለስ። ህግደፋዊ ስለላ ዘስዕቦ ምዝራግ ንህዝባዊ ጥርናፈ፣ ቴክኖሎጂ መራኸቢ ብዙሓን ዘምፅኦ ሳዕቤናት ኣብ ምዝርጋሕ ፀለመን ዝፈጥሮ ዘይምትእምማን፣ ግዜ ደለይቲ ፍትሒ ብግቡእ ዘይምጥቃም፣ ኣብ ክንዲ 80% ብዘረባ 80% ኣብ ተግባራዊ ስራሕ ዘይምዃኑ፣ ብቐዳምነት ፕሮጀክትታት ሰሪዕካ ዘይምስራሕን ግዜ ብግቡእ ዘይምኽባር፣ ብብቕዓት ክምርሑ ዝኽእሉ ኣብ ናይ ስራሕ ሓላፍነት ዘይምምፃእ። እዛ ቀዳመይቲ እዚኣ ካልኣይቲ ብቐዳምነት፣ እዛ ግዜ ዘይምኽባር ትብል ነጥቢ ንዓይ ዓባይ ጉዳይ እያ። ሓንቲ ካብተን ዓበይቲ ፀገማት ኣብ ውደባ እያ። እንተ ደኣ ግዜ ዘይንኸብር ኮይንና፣ ናይ ብሓቂ፣ ነቲ ብሓባር ናይ ምስራሕ ዓቢ ፍሽለት ዘስዕበሉ ጉዳይ ማለት እዩ። ሰብ ተስፋ እንዳቆረፀ ይኸይድ፣ ኣብ መወዳእታ ይምህመን። ሕጂ ሓደ ካብቲ ኣግሂደ ኣብዚ ግዜ እዚ ገልፀልኩም ዘለኒ ስክፍታ ኣለና ብወገነይ። ናተይ ድሕሪ ባይታ ኣብ 12 እዚ ኣብ ኢንዲያናፖሊስ ኣድሆክ ኮሚቴ ናይ ህዝባዊ ምንቅስቃስ ቆይማ ኦፊሻሊ ኣብ 2013 ማሕበር ኤርትራውያን ፍትሒ ኣብ ኢንዲያናፖሊስ ቆይሙ። ድሕሪ ላምባዱሳ 18 ዝኾና ከተማታት፣ 16 ዝኾና ከተማታት ኣብ ሰሜን ኣሜሪካ ተበጊሰን ነይረን። ድሓር እንዳዝሓለ ከይዱ፣ ናይ ላምባዱሳ ሓዘን እንዳተረስዐ ኣብ ዝኸደሉ እዋን ናይ ህዝቢ ምንቅስቃስ ከዓ ብኡ እንዳዛሕተለ፣ ሕጂ ከዓ ንይኣክል ዝወለደ ኩነታት ኣሎ። ንይኣክል ዝወለደ ኩነታት እቲ ኣይከሰርናን ዝብል ናይ ኢሳያስ መግለፂ። ሕጂ ናተይ ስክፍታ እንታይ እዩ? እቲ ናህና ኣተሃላልዋን ኣቀላልሳን ብስምዒት ይኸውን ኣሎ በሃላይ። ሓደ ኩነታት ይውለድ፣ እንደገና ንርስዖ፣ እቲ ስምዒታት እንዳደኸመ ይኸይድ፣ ቃልስና ንድሕሪት ይምለስ። ካብዚ ክንወፅእ ክንክእል ኣለና። ስለዚ እቲ ቃልሲ ካብ ናይ ስምዒት ቃልሲ ናብ ናይ መትከል ቃልሲ ክሰጋገር ክኽእል ኣለዎ። ኣነ ካብቲ ዝያዳ ዘመስግን ኣብ ቃልሲ በቲ ሓደ ሸነኽ እቲ ናይ ገዲም ተጋዳላይ ዝተቓለሰ ነዊሕ ዓመታት ንስርዓት ህግደፍ ይኹን ንባህሪ ናይ ህዝባዊ ግንባር፣ መራሕቲ ናይ ህዝባዊ ግንባር ኣብቲ ግዜ እቲ ኣለልዩ ዝተቓለሰ ንልዕሊ 30 ዓመት ኣነ ዓብዪ ኣኽብሮት ኣለኒ። እቲ ናተይ ሪስፐክት እንታይ እዩ? እቲ ዴዲኬሽን ብመትከል ናይ ምቅላስ ድልየት። እዚ ውልዕ ጥፍእ ኣብ ስምዒት ዝተመርኮሰ፣ ኣብ ፅልእን ኣብ ስምዒት ዝተመርኮሰ ቃልሲ ግን፣ ኣነ ብሸነኸይ ዘላቒ ፍታሕ ከምፅእ ኢለ ኣይኣምንን። ስለዚ ነዚ ናይ ይኣክል ናይ ስምዒት ዘሎ ምልዕዓል ናብ መትከላዊ ምልዕዓል ከነሰጋግሮ እንተበቂዕና፣ ዘሎ ኩነታት እውን ከምልጠና ይኽእል እዩ ኢለ ዝግምት ማለት እዩ። ስለዚ ነዛ ነጥቢ እዚኣ ክነስተውዕለላ ኣገዳስነት ኣለዎ። 10፣ ኣድላይነት ገንዘብን ፍልጠታዊ ሰብኣዊ ዓቕምን ኣብ ህዝባዊ ምንቅስቃስ። The role of money and capital of leadership። ብምሉእ ግዜኦም ዝቃለሱ ብቑዓት ዘለዎም ዜጋታት ኣድላይነት ገንዘብን። ብርእይቶይ ብዝተሓተ ካብ ነፍሲ ወከፍ ስራሕ ዘለዎም ደለይቲ ፍትሒ 50 ቅርሺ ኣብ ወርሒ ክነዋፅእ ኣገዳስነት ኣለዎ ይብል። ሕጂ እንታይ ማለት እዩ? ብኻልእ ኣበሃህላ ኣብ ገንዘብ ኣመዳድባ ወይ ኣብ ምምሕዳሩ ንምንታይ የድሊ ምስ ገንዘብ ንክምልስ 20 ካብ ሚእቲ ብወገነይ ብርእይቶይ 20 ካብ ሚእቲ ንከተማዊ ህዝባዊ ባይቶ 10 ቅርሺ ማለት እዩ። 10 ካብ ሚእቲ ንኡስ ዞባዊ ህዝባዊ ባይቶ 5 ቅርሺ ማለት እዩ። 20 ካብ ሚእቲ ንዞባዊ ህዝባዊ ባይቶ 10 ቅርሺ ማለት እዩ። 40 ካብ ሚእቲ ንሃገራዊ ህዝባዊ ባይቶ 20 ቅርሺ ማለት እዩ። 10 ካብ ሚእቲ ንዳግመ ህንፃ ሃገር ውህለላ ቆፎ 5 ቅርሺ። ስለዚ ብዘይ ገንዘብ ዝስራሕ ነገር የለን። ናይ ብሓቂ ንቃልስና ብዕቱብ ክንሕዞ እንተ ደኣ ኮይንና፣ ንስርዓት ህግደፍ እውን ብቕጽበት ከነልግሶ እንተ ደኣ ኮይንና፣ ገንዘብ ዓብዪ ተራ ኣለዎ በሃላይ ኣነ ወገነይ። ስለዚ እቲ ዘለና ግዜን ጉልበትን ዓቕምን ኣብ ምንታይ ነጥፍኦ ንዝብል ሕቶ እየ። ሕጂ ኣብቲ ከድምዕ ዝግብኦ ነገር ከነጥፍ እንተ ደኣ ኮይንና፣ ኣብ ውሽጢ ዓዲ እውን እንተኾነ እቲ ውደባ ከነተኣታቱን ለውጢ ከነምፅእ እንተ ደኣ ኮይንና፣ ገንዘብ ዓቢ እጃም ስለ ዘለዎ፣ እቲ ገንዘብ ብፉል ታይም ዝቃለሱ፣ ዋላ ተኸፊሎም ዝቃለሱ ከም ዘድልይዎ እየ ኣነ እዚ እንተ ክገብር ዘይና ከም እቲ ለውጢ ከም ዝድለ ኣብ ግዜኡ ንኸነምፅኦ ከፀግመና ዝብል ርእይቶ ኣለኒ። ግደ ዜጋ ኣብ ምዕዋት ናይ ህዝባዊ ምንቅስቃስ። The role of a citizen in the success of people's movement። ከምቲ ዓንቶ ዝገለፅኮ ነፃ ሓራ ዝወፀ ዜጋ ቅድሚ ናይ ካልኦት ነፃ ንምውፃእ ምቅላስ ብቐዳምነት ነብስና ነፃ ክነውፅእን ሓርነትና ብተግባር ክነረጋግፅ የድልየና። ነብሱ ሓራ ዘይወፀ ዜጋ ናይ ህዝቡ ሓርነት ከውፅእ ዝትረፍ ኣደራዕ ናይ ህዝብን ለውጥን እዩ ዝኸውን። ካልኣይ፣ ንቑሕን ውፉይን ግቡእ ኣፍልጦ ናይ ህዝባዊ ምንቅስቃስ ምህላው። ነፍሲ ወከፍ ዜጋ እኹል ኣፍልጦ ናይ ህዝባዊ ምንቅስቃስ ኣድላይነቱን ብመጀመርያ ክህልዎን ተረኡ ኣብ ለውጢ ክፈልጥ የድሊ። ከም ዝገለፅክዎ እውን ብግዜን ጉልበትን ብገንዘብን ዝውፈ ዜጋ። ንህዝባዊ ምንቅስቃስ ዕንቅፋት ኮይንዎ ዘሎ ብግብሪ ዘይምቅላስ እዩ። ብኣፍካ ኣንጻር ምልኪ እንዳዘመርካ ምልኪ እልግስ ማለት ኣይኮነን። ንነብስኻ ከይተወፈኻ ሰባት ዝሰርሕዎ ኣብ ምንቃፍ ግዜኻ ምብኻን ለውጢ ከምጽእ ኣይክእልን እዩ። ቃልሲ ውሑዳት ክሰርሕዎ ስለ ዝግደፍ እቲ ህዝባዊ ምንቅስቃስ ስም ሒዙ ይተርፍ ማለት እዩ። እቲ ዝያዳ ሃሳዪ ኸዓ ነቶም ዝውፈዩን ዝሰርሑን ሸለልትነት ኣብ ስራሕ ኣሉታዊ ጽልዋ ከሕድረሎም ከሎ እዩ። እዚ ክውንነት እዚ ምስ ዘጋጥም ምቕሃም ናይ ህዝባዊ ቃልሲ እውን ዘስዕብ እዩ። ባዕልኻን ዝለኣኽካዮ ሽማግለ ኣኼባ ክትጽውዕ ከላን ኣብ ኣኼባ ዘይምርካብን ስራሕ ምስ ሃበትካ ዘይምስራሕን ነቲ ንምንቅስቃስ ክሳብ ክንደይ ሃሳዪ ምዃኑ ክንሓስበሉ ይግባኣና። ብመትከል ዝቃለስ ዜጋ ካብ ውልዕ ጥፍእ ዝብል ስምዒት ሓራ ብምዃን ንሃገርን ህዝብን ዝቐደመ ኣብ መትከል ዝተመርኮሰ ጽንዓት ዘለዎ ቃልሲ ምክያድ። ኣብ መወዳእታ ብሕግን ዲሞክራስን ዝምእዘዝ ፍትሓውን ኣብነታውን ዜጋ። ፍትሒ ክትሓትት ብመጀመርያ ፍትሓውን ንሕግን ዲሞክራስን ብግብሪ እንምእዘዝ ኣብነታውያን ዜጋታት ክንከውን ይግባኣና። ሕጂ ካብ ዜጋ ናብቲ ናይ ከተማ ክሓልፍ እየ ማለት እዩ። ስለዚ እታ ገዛ እንዳተነጥቀት ትኸይድ ኣላ። ኣስተውዕሉ። 12፣ ኣብ ሓደ ከተማ ህዝባዊ ምንቅስቃስ ክበሃል ከሎ እንታይ ክማላእ ኣለዎ? እንታይ መስርሓት ክሓልፉ ኣለዎም? እዛ ነጥቢ እዚኣ ብጣዕሚ ኣገዳሲት እያ። ኮንትሮቨርሻል እያ። ሓደ ካብቲ ኣብ ነፍሲ ወከፍ ከተማና ህዝባዊ ምንቅስቃስ ኣሎ ክንብል እንተኾይንና እንታይ ዓይነት መስርሕ ምስ ዘካይድ ኢና ህዝባዊ ምንቅስቃስ ወይ ከዓ ህዝባዊ ንብሎ ወይ ህዝባዊ ምንቅስቃስ ንብሎ? ነዚኣ ትምልስ። ሓደ ብቐዳምነት ዝለዓሉ ዜጋታት ክህልዉኻ ኣለዎም። ፖለቲካል ኣክቲቪስትስ። ኦኬ፣ እዞም ዝለዓሉ ዜጋታት ቁኑዕ ዝኾነ ህዝባዊ ዕድመ ብዘሎ መራኸቢታት ኣብ መራኸቢ ብዙሓን ከውፅኡ ኣለዎም። ብኻልእ ኣበሃህላ ደለይቲ ፍትሒ ኣብዚ ከተማ እዚ ነዚ ዕለት እዚ ብዛዕባ ጉዳይ ክንመያየጥ ኣኼባ ንዕድም ኣለና ተባሂሉ ብግልፂ ይዕደም ንኩሉ ዜጋ ማለት እዩ። ንህዝቢ ብማዕረ ዘሳትፍ ህዝባዊ መጋበያ። ኣብዛ ነጥቢ እዚኣ ህዝቢ ክብል ከለኹ እንተላይ ደገፍቲ ስርዓት ህግደፍ ምዃኖም እየ ኣነ ብወገነይ ዝሕብር። ስለምንታይ ንሳቶም እውን ኣካል ናይ ህዝቢ እዮም። ነዚ መልክዕ እዚ፣ ነዚ ኣገባብ እዚ እንተ ዘይተኸቲልና ኣብ ናታቶም ቦታ ክንኣቱ ምዃንና እየ ዝፈልጥ። ስለዚ ህዝቢ ክበሃል ከሎ ንኩሉ ብዘይ ኣፈላላይ ዝዕድም ማለት ምዃኑ ከነስተብህል ኣገዳስነት ኣለዎ። ንህዝቢ ብሓባር ክቃልሶ ዝኽእል ዕላማታትን መደብ ስራሕን ምትላም። ምስ ተኣከብካ ከዓ ነቲ ከተማ ወይ ነቲ ህዝቢ ብሓባር ክቃልሶ ዝኽእል ዕላማታትን መደብ ስራሕን ትትልም ማለት እዩ። ስለዚ እንታይ ማለት እዩ ማለት ምቋም ናይ ከተማዊ ህዝባዊ ባይቶ ይረጋገጽ። Ratification of common goals and tasks ዝበል ኮይኑ ማለት እዩ። ስለዚ እታ ናይ ከተማ ባይቶ ትቀውም። ስለዚ ሕቶ መዐቀኒ ናይ ሓባራዊ ስምምዕ እንታይ እዩ? እቲ ናይ ሓባር ከብለና ዝኽእል ሲ መዐቀኒታት ክህልዎ ኣለዎ በሃላይ እዩ። ንምንታይ እዩ እቲ ናይ ከተማዊ ህዝባዊ ውደባ ወይ ህዝባዊ ጥርናፈ ዝተወደቡን ዘይተወደቡን ጥርነፈ ስለ ዝኾነ፣ ዝተፈላለየ ኣተሓሳስባ ዘለዎም ደቂ ሃገር ዝሓቆፈ ስለ ዝኾነ፣ በታ ከተሰማምዓና ትኽእል ዓበይቲ ጉዳያት ጥራሕ ኢና ንጥርነፍ ዘለና። ስለዚ እቲ መዐቀኒ እንታይ እዩ? ስለዚ ህዝባዊ ምንቅስቃስ ብሓደ ዓይነት ስነ ሓሳብ ዝተጠርነፈ ፖለቲካዊ ውደባ ስለ ዘይኮነ፣ ወይ ናይ ዝተፈላለዩ ርእይቶ ዘለዎም ኣባላት ፖለቲካዊ ውድባትን ማሕበራትን ዝተወደቡን ዘይተወደቡን ኤርትራውያን ዜጋታት ዝጠርነፈ ከም ምዃኑ መጠን፣ በቶም ናይ ሓባር ዘሰማምዕ ዓበይቲ ጉዳያት ጥራሕ እዩ ክሰርሕ ዝኽእል። እዚ ማለት ብወገንና ዝሰራሕናሉ ኣብ ዘለናዮ ከተማ፣ ኣብቲ ዞባ እውን፣ ከም ሓሳባት ዝሰደድናዮ 75 ካብ ሚእቲ ንራእይን ዕላማን ማለት ካብቲ ኣኼባ ዝመፁ፣ ኣብቲ ኣኼባ ዝተረኸቡ ኣብቲ ናይ ህዝባዊ ባይቶ ማለት እየ፣ 75 ዝተሰማምዕሉ ዕላማ ራእይን ብ75 ካብ ሚእቲ ካብቶም ኣኼበኛታት ዝተሰማምዕሉ ናይ ሓባር ዕላማ ይበሃል። ንስትራተጂን መደብ ስራሕን ዝምልከት ከዓ 66.7፣ ንዝተወሰኑ ምትግባር መደብ ስራሕ ከዓ 50 ካብ ሚእቲ። እዚ ኣገዳስነት ንምንታይ ዘለዎ? ነቲ ሓድነት ናይ ህዝቢ መታን ንምሕላው፣ በቲ ከሰማምዓና ዝኽእል ክልተ ዓበይቲ ዕላማታት ክንሰርሕ መታን ክበቅዕ። ብድሕሪኡ ብህዝቢ ዝተመርፀት ተሓታትነታ ንህዝቢ ዝኾነት ናይ ከተማ ህዝባዊ ሽማግለ ትመፅእ። ብድሕሪኡ እውን ብህዝቢ ዝተመርፀት ኣብ ንኡስ ዞባን ዞባን እትውክል ህዝባዊ ሽማግለ ትመፅእ። ስለዚ ኣብ ሓደ ከተማ ናይ ህዝቢ ምንቅስቃስ ኣሎ ክበሃል ነዚ መስርሕ እዚ ዝተኸተለ ክኸውን ኣለዎ ዝብል ርእይቶ ኣለኒ። ኣብ ሕቶን መልስን ነዚ ነጥቢ እዚ፣ ዘይተረዳእና ክንሓትት ንኽእል፣ ከነመሓይሾ እውን ንኽእል ማለት እዩ። 13፣ ህዝባዊ ባይቶታትን መትከል ካብ ታሕቲ ንላዕሊ ከመይ ይመስል? Bottom up grassroots movement። ኣብ ታሕቲ እቲ ከተማዊ ህዝባዊ ባይቶ ኣሎ፣ ብድሕሪኡ እቲ ንኡስ ዞባዊ ህዝባዊ ባይቶ እዩ፣ ቀፂሉ ዞባዊ ህዝባዊ ባይቶ፣ ኣብ መወዳእታ ከዓ እቲ ዓለም ለኻዊ ወይ ኣህጉራዊ ህዝባዊ ባይቶ። ንኣብነት፣ ለንደን ከም ናይ ከተማ ህዝባዊ ባይቶ፣ ዓዲ እንግሊዝ ከም ናይ ንኡስ ዞባ ህዝባዊ ባይቶ፣ ኣውሮጳ ከም ናይ ዞባዊ ህዝባዊ ባይቶ፣ ዓለም ከዓ ከም ኣህጉራዊ ህዝባዊ ባይቶ ማለትና እዩ ማለት እዩ። 14፣ ከተማዊ ባይቶ፣ ኣነ ሕጂ እዚ ግዜ ክወስደልኩም ኣይደልን። እቲ ከተማዊ ባይቶ፣ እንታይ እንታይ ዕላማታት ብኸመይ ዝቆመ እዩ ኣብ ገጽ 17 ኣለኩም። ንኡስ ዞባዊ ባይቶ እውን ኣብ ገጽ 18 ኣለኩም። እቲ ዞባዊ ባይቶ ኣቃውምኡ፣ ኣብኣ እናገለጽኩ ክኸይድ እየ። ሒደት ክጠቅስ ናይ ዞባ ዝያዳ ሓይለይ ግን ኣብታ ኣህጉራዊ ከድህብ እየ። ዳርጋ ቀሪበ እየ፣ ተዓገሱኒ። ዞባዊ ህዝባዊ ባይቶ ወይ Regional People's Congress ኣቃውምኡ ዝምልከት ዘሎ ኣመራርፅታት ምኽንያት ኣለና። ኣነ ኣብ ኣቃውማ ናይ ዞባዊ ህዝባዊ ባይቶ ኣብነት እንታይ ማለት እየ? ናይ ኣሜሪካ ባይቶ፣ ናይ ኣውሮጳ ባይቶ፣ ናይ ኣውስትራልያ ባይቶ፣ ናይ ኣፍሪቃ ባይቶ ወዘተ ማለት እየ። ብኸመይ ክቐውም ይኽእል ንዝብል ሕቶ እየ። ኣነ ብወገነይ፣ ሰለስተ ኣማራፅታት ኣለዎ ወይ ዝበልኩ ማለት እዩ። ሓደ፣ ኣብ ኣቃውምኡ ዲሞክራሲያዊ ውክልና ብከተማታት ወይ ብንኡሳን ዞባታት ደረጃ ዝተጠርነፉ ህዝባዊ ባይቶታት ብደረጃ ዝሓቆፍዎ ብዝሒ ህዝቢ ወከልተን ብምስዳድ እቲ ዞባዊ ህዝባዊ ባይቶ ይቀውም። ብካልእ ኣበሃህላ ብናይ ከተማታት ውክልና በብቲ ዝበዝሖ እንተ ደኣ ንኣብነት ከተማ ሲያትል ዋሽንግተን 10 ካብ ሚእቲ ናይ ሰሜን ኣሜሪካ ናይ ሕቡራት መንግስታት ኣሜሪካ እንተ ደኣ ዝውክል ህዝቢ ኣለዎም ሓቂፈን እንተ ደኣ ኣለኹ 10 ካብ ሚእቲ ኣብቲ ባይቶ ትውክል ማለት እዩ። ብካልእ ኣበሃህላ እዚ ዲሞክራሲያዊ ውክልና። ካልኣይ ኣማራፂ እቲ ዞባዊ ህዝባዊ ባይቶ ዘይተወከላ ፖለቲካዊ ሓይልታትን ማሕበራትን ብሄራትን ብዝተፀንዐ መገዲ ቅጥዒ ወፂእዎ ዞባዊ ባይቶ ከም ዝውከላ ይገብር። እዚኣ ካልኣይቲ እንታይ እያ? ሓውሲ ፅገና እያ። የስ፣ እቲ ዲሞክራሲያዊ ውክልና እንተ ደኣ ኮይኑ 100 ካብ 100 ካብ ከተማታት እዩ። እዚ ካልኣይቲ ግን እንታይ እያ ትብል ዘላ? እቲ ከተማታት ምስ ሰደዳ ብ90 ካብ ሚእቲ ቆይሙ፣ እቲ 10 ካብ ሚእቲ ግን ንፖለቲካዊ ሓይልታትን ማሕበራትን ዘይተወከላ ብሄራትን ይግደፍ እያ ትብል ዘላ። ካልእ ኣበሃህላ ነቲ ባይቶ እቲ ህዝቢ ስልጣን ይህቦ ኣሎ ማለት እዩ። እንተ ዘይተወከለት ብሄር፣ ዘይተወከለት ፖለቲካዊ ሓይሊ ወዘተ እንተ ኣላ ኮይና ኣብኡ ነቲ ሃጓፍ ናይ ምስኳዕ ስልጣን ይወሃቦ እዩ ዝብል ዘሎ። እዚ ንምንታይ እዩ? ንፖለቲካዊ ውህደት ወይ ፖለቲካል ሃርመኒ እቲ ዝቐውም ህዝባዊ ባይቶ ወይ ዞባዊ ባይቶ ናይ ኩላህና እዩ ክንብል እንተ ደኣ ኮይንና፣ ቅሬታ ዝስምዓሉ ወይ ገሊኦም ዘጉልሉሉ፣ ገሌና ነግልለሉ፣ ገሌና ንሳተፈሉ ንኸይከውን ካብ ዝብል ስክፍታ እዩ። ካልእ ነቲ ዘሎ ዓቕሚ ናይ ህዝብና ብግቡእ ክንጥቀመሉ ኣብ ስራሕ ክዋፈርን ምስ ንኡሳን ዞባዊ ባይቶታት ብምውካስ እቲ ዞባዊ ህዝባዊ ባይቶ ብብቕዓቶምን ብንጥፈታቶምን ነቲ ቃልሲ ኣገዳሲ ዝኾኑ ዜጋታት ኣባላት ዞባዊ ባይቶ ንክኾኑ ክንገብር ብወገነይ ከም ሓሳብ ይድግፍ። ንኣብነት 10 ናይ ቁፅሪ ባይቶ ማለት እየ። ካልኣይ ብፍልጠቶም እውን እንተኾነ እዚ ቃልሲ ክሕግዙ እዮም ዝበሃሉ ሰባት እውን 5 ካብ ሚእቲ ድዩ 10 ካብ ሚእቲ ቦታ ክትገድፍ ትኽእል ማለት እዩ። ስለዚ ገሊኦም ብቕዓት ዘለዎም ባእታታት ኣብ ንኣሽቱ ከተማታት ወይ ብዙሓት ኤርትራውያን ዘይብሉ ክቕመጡ ይኽእሉ እዮም። ስለዚ ነዚኦም ዝኸውን እውን ቦታ ክንገድፍ እንተ ኣገደስቲ ኮይኖም ኣብቲ ዞባውን ኣህጉራዊ ባይቶን ክሳተፍሉ ዝኽእሉ መገዲ ክንጣበብ እውን ከም ሓደ ሓሳብ ኣሎ ማለት እዩ። ድሕሪ ኣብ ኣህጉራዊ ህዝባዊ ባይቶ ከኣትየ፣ ኣህጉራዊ ህዝባዊ ባይቶ እውን ኣብ ኣቃውምኡ ተመሳሳልነት ከም ዘለዎ እየ ጠቒሰ። ኣብ ገጽ 20 ተንብብዎ ትኽእሉ፣ ካብቲ ዘሎ ሰነድ ክትሓቱ እውን ትኽእሉ። ሒደት ግን ኣብ ኣቃውምኡ ዝምልከት ኣብ ቅርጻ ናቱ ከነስተብህል ኣገዳስነት ኣለዎ። እዚ ብወገነይ ከም ሓደ ስኬች፣ ከም ሓደ ሓሳብ ብስእላዊ መልክዕ ኦርጋኒዜሽናል ቻርት ኣብኡ ቀይሰ ኣለኹ። ኣብ ገጽ 21 ኣለኩም ማለት እዩ። እዚ እቲ ኣህጉራዊ ህዝባዊ ባይቶ ፈጻሚ ኣካል 12 ቤት ጽሕፈታት ክህሉ ከም ብወገነይ ሓሳባት ኣቐሚጠ ኣለኹ። ንሱ ኸኣ እንታይ እዩ? ዲፕሎማሲ ቤት ጽሕፈት፣ ዜና ቤት ጽሕፈት፣ ቁጠባ ቤት ጽሕፈት፣ ውሽጣዊ ጉዳያት ቤት ጽሕፈት፣ ህዝባዊ ርክብን ስርሕን ቤት ጽሕፈት፣ መጽናዕትን ሰሚናርን ቤት ጽሕፈት፣ ስነ ኪነትን ባህልን ቤት ጽሕፈት፣ ጸጥታዊ ጉዳያት ቤት ጽሕፈት፣ ደቂ ኣንስትዮ ቤት ጽሕፈት፣ ቴክኖሎጂን መራኸብን ቤት ጽሕፈት፣ ሕብረተሰባዊ ጉዳያት ቤት ጽሕፈት፣ መንእሰያት ቤት ጽሕፈታት ይብል ማለት እዩ። እዚ ንምንታይ እዩ? እታ ናይ ሓባር መርከብ ዝበልክዋ ኣብቲ ቀዳማይ መግለጺየይ፣ እንተ ደኣ ሓደ ንኹላህና ኣብ ሓደ ከቃልሰና ዝኽእል ኣህጉራዊ ባይቶ እንተ ደኣ ቆይሙ፣ ብስም ህዝቢ ኤርትራ፣ ብስም ኣብ ትብዓት ዘሎ ህዝቢ፣ ኣብ ዲፕሎማሲ ይኹን ኣብ ዜናዊ ሸነኻት ይኹን ብሓደ ኣካል ይሰርሕ ማለት እዩ። ክልተ ዲፕሎማሲ ዝበሃል የለን። ብስም ህዝቢ ኤርትራ ዝሰርሕ ናይ ዲፕሎማሲያዊ ቤት ጽሕፈት ማለት እየ ብኻልእ ኣበሃህላ። ኣብዚ ከነስተብህለሉ ዘለና ናይ ጸጥታን ውሽጣዊ ጉዳይ ቤት ጽሕፈት ዝብል ኣሎ። እዚ ናይ ውሽጣዊ ጉዳይ ቤት ፅሕፈት ኣብ ውሽጢ ኤርትራ ኮይኑ ዝሰርሕ ማለት እዩ። እቲ ፀጥታዊ ቤት ፅሕፈት እውን ከምኡ። ፀጥታዊ ቤት ፅሕፈት ናይ ግዳምን ናይ ውሽጥን ክኸውን ይኽእል። ምስኡ ኣተሓሒዘ ነፃ ትካላት እውን ክህልዎ ብናተይ ሪኮመንዴሽን እቲ ሃገራዊ ህዝባዊ ባይቶ ኣብ ትሕቲኡ ነፃ ዝኾና ትካላት ብወገነይ ሳጀስት ገይረ ኣለኹ። እሱ እንታይ? ክፍሊ ሕጋዊ ጉዳያትን ዕርቅን ሰላምን፣ ክፍሊ ኦዲትን ግምገማን፣ ክፍሊ ረድኤትን ዝብላ እየን። እዘን ኢንደፐንደንት ምኽንያት ኣለና። ንሕጂ ብዛዕባ ክፍሊ ሕጋዊ ጉዳያት ዝብል መራሕቲ ስርዓት ህግደፍ ኣብ ናይ ዓለም ፍርዲ ቤት ንክቐርቡ ዝፅዕሩ ብወገኑ እውን ነፃ ቤት ፍርዲ ብምቋም ብገበን ዝኽሰሱ መራሕቲ ጉጅለ ህግደፍ ፍርዶም ኣብ ዲያስፖራ ዝረኽብሉ፣ በቲ ሓደ ወገን ከዓ ተኸሰስቲ መሰሎም ከይገሃስ ጠበቓታት ተገይርሎም ርትዓዊ ነፃ ውሳኔ ፍርዲ ዝረኽብሉ መስርሕ እትሰርዕ ቤት ፅሕፈት፣ ውሳኔ ናይ ፍርዲ ከዓ ንውሽጣውን ፀጥታን ቤት ፅሕፈት ከም ዝርከቡ ምግባር። እዚ ኣካል ናይቲ ብዝቐልጠፈ ግዜ ስርዓት ህግደፍ ክወድቀሉ ዝኽእለሉ ስትራተጂ ምዃኑ ክሰሓት የብሉን። ህዝብና ንጉጅለ ስርዓት ህግደፍ ዝፈርሃሉ ግዜ ኣብቂዑ፣ ቀንዲ መጋበርያ ህግደፍ ዝኾኑ ብናይ ህዝቢ ጥርናፈ ዝርዕድሉ ኩነታት ንክፍጠር ኣገዳሲ ስልታዊ ስትራተጂ እዩ። ብተወሳኺ ክፍሊ ሕጋዊ ጉዳያት ንገበን ዝገበሩ መራሕቲ ስርዓት ህግደፍ ኣብ ናይ ዓለም ቤት ፍርዲ ንክቐርቡ ትፅዕር። ክፍሊ ዕርቅን ሰላምን ኣብ ውሽጢ ህዝብና ንክህሉ ዝኽእል ዕርቂ ዘድልዮም ጉዳያት መፅናዕቲ ብምግባር ሓድነት ህዝብና ደልዲሉ ስኒትን ሰላምን ከም ዝዓስል ምግባር። ክፍሊ ኦዲትን ግምገማን ንቁጠባዊ ቤት ፅሕፈት ገንዘባዊ ኦዲት ዝገብር ነፃ ትካልን ከምኡ እውን ንጥፈታት ፈፃሚ ሽማግለን ቤት ፅሕፈታትን ናይ ስራሕ ግምገማ ኦዲት ዝገብር ኣካል እዩ። ክፍሊ ረድኤት፣ እዚ ነፃ ትካል ናይ ረድኤት ቆይሙ ሓገዝ ካብ ግብረሰናያት ብምርካብ ምስ ሕብረተሰባዊ ቤት ፅሕፈት ብምትሕብባር ሓገዝ ኣብ ዝተሸገረ ህዝብና ከም ዝባፃሕ ትገብር። ብተወሳኺ ድሕሪ ምልጋስ ስርዓት ህግደፍ ኣብ ምጥያስ ስደተኛታትን ዳግመ ህንፃ ሃገር ትነጥፍ። ኣብዚ ከስምረሉ ዝደሊ ጉዳይ እንታይ እዩ? እንተ ደኣ እቲ ሓደ ሃገራዊ ህዝባዊ ባይቶ ቆይሙ እሞ ተፈላጥነት ኣብ ዓለም ረኺቡ ሓደ ናይ ቤት ፍርዲ ክፍሊ እቲ ሕጋዊ ጉዳያት ዝብሎ ዘለኹ ንገበነኛታት ናይ ዝተኸሰሱ ናይ መራሕቲ ስርዓት ህግደፍ ኣብ ደገ ናይ መስርሕ ናይ ሕጋዊ መስርሕ ኣካይዶም ፍርዶም ዝረኽብሉ መገዲ መስርሕ ክካየድ ዝብል ሳጀሽን ኣለኒ። ንምንታይ እዚ ኣገዳሲ? እዚ ኣገዳሲ እንታይ እዩ? ኣብ ክንዲ ብኣልማማ ስቕ ኢልካ ስጉምቲ ምውሳድ፣ ብሕጋዊ መገዲ፣ ንኣብነት፣ ኣቶ የማነ ገብረሚካኤል ከም ተኸሰሰ ኣብቲ መስርሕ ንዑ ዝኸሱ ኣካላት ደቂ ሃገር ኣብዚ ተረኺቦም ብዳኪመንት፣ በቲ ሓደ ሸነኽ ከዓ ንየማነ ማንኪ ዝጣበቕ ኣካል ተኻይዱ እቲ መስርሕ ይካየድ ማለት እዩ። ገበነኛ ኮይኑ እንተ ተረኺቡ ስምዕታ ይወሃቦ ከምቲ ቀደም እተን ገድልታት ዘካይዶ ዝፀንሓ። ስለዚ ኣቶ የማነ ገብረሚካኤል፣ ካብዛ ዕለት እዚኣ ኣብ ጎኒ ህዝብኻ እንተ ደኣ ዘይኮንካ፣ ነቲ ናይ ህዝብና ዘለዎ ኣደራዕ ቀንዲ ምኽንያት ኮንካ ንፀገማቱ፣ ፀረ ፍትሓዊ ዝኾነ ተግባርካ እንተ ደኣ ጠጠው ዘየቢልካዮ ስጉምቲ ክውሰደልካ ተባሂሉ መጠንቀቕታ ምስ ተዋህቦ እንተ ደኣ ኣብዩ ስጉምቲ ይውሰደሉ ማለት እዩ። እዚ እንታይ እዩ እቲ ናቱ ውፅኢት ክኸውን ዝኽእል? እዞም ካልኦት እውን መጋበርያ ናይ ህግደፍ ኮይኖም ዘለዉ፣ ፅባሕ ንግሆ ናብ ነብሰይ እውን ክትመፀኒ እያ ኢሎም ኣብ ክንዲ ንእስዎ ንህዝቦም ይፈርሁ ማለት እዩ። ስለዚ ነቲ ለውጢ ንክመፅእ ዓብዪ ስልታዊ ዝኾነ ስትራተጂ ኢለ እየ ኣነ ብወገነይ ዝወስዶ። ግን ካባኻትኩም ዝሓሸ ዝበለፀ ስትራተጂ ክህልወኩም ይኽእል እዩ። ኩሉ ዘለና ግን ኣብ ደገ ነውፅኦ ማለት ኣይኮነን። ግን እቲ ክብሎ ዝደሊ ገንዘብ ክሳብ ክንደየናይ ኣገዳስነት ከም ዘለዎ እየ ክሕብር ዝደሊ። ኣብ መደምደምታ፣ ኣብ ውሽጢ 3 6 ወርሒ ብዝተሓተ ክስርሑ ይግብኦም ዝበልኩም ነጥብታት ኣለዉ፣ ከተንብብዎ ትኽእሉ ኢኹም። ብዙሕ ግዜ ስለ ዝወሰድኩልኩም፣ ኣብ መደምደምታ እንታይ ክብል ዝደሊ፣ ንሕና ንስልጣን ኣይኮንና ንቃለስ ዘለና። ህዝብና ካብ ኣደራዕ ንኽድሕን ንቃለስ ዘለና ህዝቢ ኢና። ህላዌና ኣብ ዲያስፖራ እዩ። ኣብ ዲያስፖራ ኮይንና ንፖለቲካዊ ስልጣን ክንሻሞ ይንኽእል ኢና። ስለዚ ኣነ ብወገነይ ብሓባር ከቃልሰና ዝኽእል በቶም የዕኑድ ናይ ህዝባዊ ምንቅስቃስ ብሓባር ክንቃለስ ንኽእል ኢና በሃላይ። ብሓባር ክንቃለስ ግን እታ ናይ ሓባር መርከብ ክንሰርሓ ኣገዳስነት ኣለዎ። እታ ናይ ሓባር መርከብ ከብለን ዝብላ ዘለኹ እንታይ እያ? ዝተወደበን ዘይተወደበን ብሓባር ኮይኑ ክቃለሰሉ ዝኽእል መካኒዝም ኣብ መንጎ ዲያስፖራ ቃልስን ኣብ መንጎ ዓድን ድልድል ፈጢራ ለውጢ ከተቀላጥፍ ትኽእል፣ ነቲ ናይ ዲሞክራሲያዊ ሰላማዊ ምስግጋር ውሕስና ኣቐሚጡ ስልጣን ናብ ህዝቢ ክመፀሉ ዝኽእል ዓይነት ትካላዊ ኣሰራርሓ ንክህልወና እየ። ኣነ ብወገነይ ዕላማ ናይ ሰሚናር እዚ ሓደ ነቲ ገዛ ክሳብ ሕጂ ኣይሰርሕናዮን እሞ ንስራሓዮ እየ ዝብል ዘለኹ። ስለምንታይ ኣብ ናይ ምልዕዓል ስቴጅ ኣለና፣ ኣብ ምጥርናፍ ጀሚርና ኣለና። ኣብ ህዝባዊ ምንቅስቃስ ኣይበፃሕናን። ህዝባዊ ማዕበል መወዳእታ ሸቶ ድሕሪ ውፅኢት ናይ ህዝባዊ ምንቅስቃስ እዩ። ኦኬ፣ ስለዚ ኣብ ቅድሜና ብዙሕ ጉዕዞ ኣለና በሃላይ። ዓቕመይ ስእሊ ካርታ ናይ ቃልሲ ሓንጢጠ ክኸውን ተስፋ ይገብር። ነዚ ስእሊ ካርታ ናይ ቃልሲ ከዓ ነዚ ሓርፋፍ ሰነድ እዚ ወይ ስእሊ ናይ ቃልሲ ብወገንኩም ኣመሓይሽኩም ናይ ኩላህና ክትገብርዎ ብወገነይ እንዳተተስፈኹ ነዚ ዕድል እዚ ዝሃብኩምኒ ይቐነየለይ ይብል። ጽን ኢልኩም ስለ ሰማዕኩምኒ ብጣዕሚ የመስግን። ኣምላኽ ይመስገን። ወዲአ ኣለኹ። ኦኬ፣ ኣበል። ኣብ ምንጣሽሙ ክንመጽእ ኢና ማለት እዩ። ኧረ፣ ሕቶ ዘሎ እዩ ደሎ። ናብ ሕቶ ክንከይድ። ስማዕ ኣለኹ ዶ? ስማዕ ኣለኹ? ስማዕ ኣለኹ ዶ? ኦኬ፣ ያ፣ ርእየካ ይጸናሕኩ እድሪስ፣ ሶሪ። ናባኻ መድረኽ ክቡር። ሬድ ኦፍ ገይረልካ ኣለኹ።